ዘገርም። ቅዱስ ሕልምታትኪ ኩሉ ምስ ዘመቱ፣ ዘዝወለድክዮም ብኾንቶም ምስ ኣጽነቱ፣ ንኽቐብሩኺ ጉድጓድ ምስ ጓዓቱ፣ ካብ ዘየሎ ትህልዊ ከም ነጎዳ በርቂ፣ ካብ ዘየሎ ትህልዊ ከም ነጎዳ በርቂ፣ መሰስ ተብልዮ ዝተቐብረ ሓቂ፣ መሰስ ተብልዮ ዝተቐብረ ሓቂ። ታሪኽ ጅግንነትኪ ትቕያኺ ትወንቲ ሓበን ልዕልነትኪ፣ ኩሉ ክብርታትኪ ተጋሂሱ፣ ኣሰርኪ ከጥፍኡ እናገስገሱ፣ ሕልሞም ተብንንዮ ተስፋ ተቑርጽዮም፣ ተኣምር ሰሪሕኪ ኣለኹ ትብልዮም፣ ከም ብጭልፋ ኣልዒልካሉ ዘይነጽፍ ባሕሪ፣ ከም ብጭልፋ ኣልዒልካሉ ዘይነጽፍ ባሕሪ፣ መሊስኪ ትመልኢ ትፈሪ ትፈጥሪ፣ ትፈሪ ትፈጥሪ። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪስ ኤረይ ዘገርም እዩ ዘገርም። ኣብ ዝሓለፍክዮ ጸልማት ከም ብሩኺ፣ ኣፎም እንዳጥዓሙ ከም ዝሓልዩልኪ፣ ኣካላትኪ ፈላልዮም ውህደት ክዘርጉልኪ፣ ብዝኣመንክዮም፣ ብዝኣመንክዮ ተኻሒድኪ፣ ግና ትቕጽሊ ትደምቂ መሊስኪ፣ ግና ትቕጽሊ ትደምቂ መሊስኪ። ነዚ ኩሉ ውዲት ሽርሕታት ጸሪግኪ። ዘገርም እዩ ኤረይ ዘገርም ናትኪ፣ ዘገርም እዩ ኤረይ ዘገርም ናትኪ፣ ዘገርም እዩ ኤረይ ዘገርም ናትኪ፣ ዘገርም እዩ ኤረይ ዘገርም ናትኪ። እቕረ ክሓቱኺ ኣምሊጥዎም ዕድል፣ መምለሲ ብዘይብሉ ናብ ጥፍኣት ይቕጽል። ገለ እንተኾነሎም ካብ ሕሳብ ከዕርፉ፣ እቲ ዘሎ ዓመጽ ኣባኺ የርግፉ። ብድድ ኢልኪ ድማ እከዮም ትገጥምዮ፣ ኩሉ ፈተነኦም ኮንቶ ትገብርዮ። በለኹዎ ትብሊ ዘገርም እዩ ናትኪ፣ በቲ ልሙድ ቅያ ብልሓት ተፈጥሮኺ። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪስ ኤረይ ዘገርም እዩ ዘገርም። ሕልሞም ተብንንዮ፣ ተስፋ ተቑርጽዮም፣ ተኣምር ሰሪሕኪ ኣለኹ ትብልዮም። ዘገርም። ከም ብጭልፋ ኣልዒልካሉ ዘይነጽፍ ባሕሪ፣ መሊስኪ ትመልኢ ትፈሪ ትፈጥሪ። ዘገርም። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ። ዘገርም ናትክስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም ኤረይ ናትክ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ትቕጽሊ ድማ ትደምቂ መሊስኪ ነዚ ኩሉ ውዲት ሽርሕታት በዲህኪ። ዘገርም። ካብ ዘየሎ ትህልዊ ከም ነጎዳ በርቂ መሰስ ተብልዮ ዝተቐብረ ሓቂ። ዘገርም። ኣይ ዘገርም እዩ ዘገርም ኤረይ ናትክ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም ኤረይ ናትክ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ብድድ ኢልኪ ድማ እከዮም ትገጥምዮ ኩሉ ፈተኒኦም ኮንቶ ትገብርዮ። ዘገርም። ቦለኽዎ ትብሊ ዘገርም እዩ ናትኪ በቲ ልሙድ ቅያ ብልሓት ተፈጥሮኺ። ዘገርም። ኣይ ዘገርም እዩ ዘገርም ኤረይ ናትክ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ኣየየየየየየ ኣየ። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ይኣክል ንበል ኩሉና። ኩሉና። ንሰላምን ኢና። ኩሉና። ይኣክል ንበል ኩሉና። ኩሉና። ንሕጊ ንቕዋም ኢና። ኩሉና። ይኣክል ንበል ኩሉና። ኩሉና። ዋና ዕብየትን ኢና። ኩሉና። ኩሉና። ይኣክል ንበል ኩሉና። ኩሉና። ንስኒትን ንውህደትን ኢና። ኩሉና። ኩሉና። ይኣክል ንበል ኩሉና። ኩሉና። ንሓበን ንኹርዓትን ኢና። ዘገርም። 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 ናናናናናና። ወገነይ ወገንካ ንዮ በሎ። ዓሌተይ ዓሌትካ ንዮ በሎ። ከበሳ መታሕት ንዮ በሎ። እምነተይ እምነትካ ንዮ በሎ። ውድበይ ውድብካ ንዮ በሎ። ሰልፈይ ዶ ሰልፍኻ ንዮ በሎ። ዝዝውሮ ኣለዎ። ኣስተውዕል፣ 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 ኣስተውዕል። ንጸላኢ ኣይተሃቦ ዕድል። ንጸላኢ ኣይተሃቦ ዕድል። ንኣምሳሉ ኣይተሃቦ ዕድል። ነቲ እኩይ ውዲታት ዘዋፍር፣ ነቲ ድልዱል ንጽልኢ ዘሳውር። ኣብ ክሳድ ሓዝ፣ ኣብ መስመርካ ቀጥ በል። ኣብ ጓል ነገር ግዜኻ ኣይትቕተል። ኣየ። ያ፣ እንጀምር ብርሃን። ሕራይ፣ ከመይ ትውዕሉ፣ ኩልኹም ሰማዕትን ተኸታተልትን ስኒት፣ እንኳዕ ደሓን መጻኹም። ናይ ሎሚ ጋሻና ኻልድ ስራጅ እዩ። ኻልድ ስራጅ ኣባል ፈጻሚት ሽማግለ ድዩ ዝበሃል፣ ከም ናይ ዓድና ኣዘራርባ፣ ወይ ከዓ ኮኦርዲኔቲንግ ኮሚቲ ኣባል እዩ ምሳና። ኻልድ ቅድሚ ሕጂ ሓንቲ ቻፕተር ተዋሂባቶ ብዛዕባ ቅዋም ናይ ስኒት ኣቕሪቡ ነይሩ። ሕጂ ንካልኣይ ግዜ እዩ ዝመጽእ ዘሎ። ካብቶም ብቕዓት ኣለዎም ዝበሃሉ ኤርትራውያን መንእሰያት ሓደ እዩ። ምናልባት ከማና ብዕድመ ዝዓበዩ ደኺምኩም ትኾኑ ትኽእሉ ኢኹም። ሕጂ ግን መናእሰያት በብቁሩብ ነቐልቅል ኣለና ማለት እዩ። ፈለማ እንኳዕ ደሓን መጻኹም ኩልኹም። ኻልድ እንኳዕ ደሓን መጻኻ። ናይ ሎሚ ፕሮግራምና፣ ኻልድ ብዛዕባ ክልተ ነገራት እዩ ክዛረብ። ቅድሚኣ ግን ከምቲ ትዝክርዎ ንዝሓለፈ 3 ወርሒ ወይ ንዝሓለፈ 4 ወርሒ ነዚ ስኒት ናይ መሰጋገሪ ቅዋም ዘዳለወቶ ኩሉ 2 ሰሙን ወይ ኩሉ ሰሙን እናመጻና ንሓደ 4 ወርሒ ዝኸውን ክንገልጾ ቀኒና ኢና። ሎማዓንቲ እዚኣ ኻልድ ስራጅ ዘቕርባ ናይ መጨረሻ ፓርት እያ ማለት እዩ። ዓንቀጽ 51 ክሳብ ዓንቀጽ 70 ዘሎ ብዛዕባኡ እዩ ክዛረብ። እዚኣ ናይ መጨረሻ እያ ማለት እዩ። እተን 70 ምዕራፋት ብምሉአን ዛዚምናየን ማለት እዩ። በዛ ናይ ሎማዓንቲ ኻልድ ዝገብራ። ከምቲ ኩሉ ሻብ ዝብሎ፣ ዓላማ ናይዚ ቅዋም ወይ ከዓ ናይ መሰጋገሪ እማመ ቅዋም ናይ ስኒት ንምንታይ እዩ ኣድልዩ እንተተባህለ ክልተ ዓበይቲ ምክንያታት እየን ዘለወን። ሓንቲ ኣብ ኤርትራ እዚ ስርዓት ገባቲ ስርዓት ምስ ከደ ንቁሩብ ዓመታት ን3 ዓመት ዝኸውን ናይ መሰጋገሪ ግዜ የድሊ እዩ ትብል እያ። እታ ካልኣይቲ ድማ ኣብቲ ናይ መሰጋገሪ ግዜ እቶም ዝተፈጸሙ ጌጋታት ወይ ጎደሎታት ንዕአን ተዘራሪብና ንምልኣለን ወይ ህዝቢ ኤርትራ ተዘራሪቡ ዝምልኣለን ግዜ ማለት እዩ፣ ወይ ከዓ ንዕአን ዘማልኣለን ግዜ ማለት እዩ። እሳ እታ ካልኣይቲ ዕላማ እያ። ሳልሰይቲ ዕላማ ድማ ኣብ ዲያስፖራ ስለ ዝተጻሕፈት ወይ ከዓ ኣብ ደገ ስለ ዝተጻሕፈት ነቶም ኩሎም ደለይቲ ፍትሕን ደለይቲ ሰላምን ኤርትራውያን ግን ኣብ ህላወ ናይ ኤርትራ ዝኣምኑ፣ ንኤርትራ ከም ሃገር ዝኣምኑላ፣ ብዘየገድስ ብዙሓት ኤርትራውያን ኢና እናበሉ ንጥፍኣት ኤርትራ ዝሰርሑ ሰባት ብዙሕ ግዜ ስለ ዝረኣና ኣብዘን 2 ዓመት እዚአን፣ እዛ ቅዋም ናትና ግን ነቶም ናይ ብሓቂ ኤርትራ ፍትሒ ዳ ኢዳ ጎዲልዋ እምበር ኤርትራ ከም ሃገር ሃገርና ኢሎም ንዝኣምኑ ሰባት ብሓንሳብ ንክሰርሑ ከም ናይ መተኣኻኸቢ ወረቐት ክትከውን ትኽእል እያ ኢልና ኢና ኣዳሊናያ። ግዜ ከይወሰድኩ ናብ ካልድ ክወስደኩም። ካልድ ብዛዕባ ክልተ ነገር ክዛረብ እዩ። ሓንቲ ከም መእተዊ እዚ ኣብ ከባቢና ዘሎ ኩነታት፣ ብፍላይ ኣብ መንጎ ክልላዊ መንግስቲ ትግራይን ኣብ ሕጂ እኳ ህዝባዊ ወያነ ሓርነት ትግራይ ኢልኩም ፀውዑና ኢሉ እዩ ባዕሉ እቲ ውድብ ማለት እዩ። ስለዚ ህዝባዊ ግንባር ተጋድሎ ሓርነት ትግራይ ወይ ከዓ EPLF ኢልና ክንፅውዖ ኣብ መንጎ መንግስቲ ኢትዮጵያን እዩ። ናታቶም ዕርክነቶም ይኹን ወላ ባእሶም ንዓና ስለ ዝምልከተና ንዓና ስለ ዝትንክፈና ደኣ እምበር ማለት ህልኾም ናፊቕና ባእሶም ናፊቕና ወይ ከዓ ባእሶም ናፊቕና ወይ ሕውነቶም ፀሊእና ወይ ሕውነቶም ናፊቕና ኣይኮነን። ንዓና ግን ስለ ዝምልከተና ሓያለ ክፋል ህዝቢ ኤርትራ ከዓ ብፍላይ ደለይቲ ፍትሒ ኢልና ንግምቶም ዝነበርና ሰባት ኣብዚ ዝተገበረ ናይ 2 ዓመት ማለት ውግእ ኣብ መንጎ ክልቲኦም ኢትዮጵያውያን ኣሕዋት ሕጂ እኳ ናብ ሰላም መፂኦም ስለ ዘለዉ ምናልባት ፅቡቕ ዜና ክኸውን ይኽእል እዩ። ስለዚ ብኡ ስለ ዝትንክፈና ንሕና ከዓ ከም ኤርትራውያን ሃገርና ስለ ተገድሰና ንዓና ኤርትራ ስለ ተገድሰና ኤርትራ ብምንታይ ትትንከፍ ብምንታይ ከዓ ኣይትትንከፍን ዝብል እዩ። ሕጂ እውን ካልድ ከም መእተዊ ብኣኣ ገይሩ እዩ ክነግረና እዚ ኩነታት ከመይ ኣሎ ንዓና ከዓ ከመይ ትንክፈና ትብል እያ። እታ ድሕሪያ ከዓ ዓንቀፅ 51 ክሳብ ዓንቀፅ 57 ናይ ስኒት ናይ መሰጋገሪ ቅዋም ብዛዕባአን ክዛረብ እዩ። እዚኣ ናይ መጨረሻ ክትከውን እያ ብዛዕባ ቅዋም ንዛረበላ። ኣብዛ ትመፅእ ፕሮግራም ግን ምናልባት ክልተ ኣጋይሽ ሒዝና ክንመፅእ ኢና። ነዚ 4 ወርሒ ዝተዛረብናሉ ብዛዕባ ቅዋም ናይ ኤርትራ እተን ኣገደስቲ ኣገደስቲ ዝበሃላ ኣርባዕተ ድየን ሓሙሽተ ድየን ሽዱሽተ ቁም ነገራት ንዕአን ሒዝና ሳመሪ ወይ ከዓ መጠቓለሊ ዶ ክንብሎ መጠቓለሊ ክንገብር ኢና። ግዜ ከይወስደልኩም ካልድ እንኳዕ ደሓን መጻኻ። ኩልኹም ተኸታተልትን ፈተውቲ ስኒትን እንተለቶም ንስኒት ዘይትፈትውዋን እንኳዕ ደሓን መጻኹም። ናባኻ እያ ካልድ። ኣራይ፣ እስማዕ ኣለኹ ዶ? ኣራይ፣ ሽክረን ዶክተር ኢብራሂም፣ ነቲ ዝሃብካዮ ሚት ኣለኻ፣ ትዛረብ ኣለኻ መስለኒ። ሚዩት ኣለኻ መስለኒ ንስኻ። ኣይሰምዓና ኣለኻ? ሕጂ ሰምዓካ ኣለኹ፣ ጽቡቅ። ኦኬ፣ ግሬት። ሕራይ፣ ከምቲ መጀመርያ ንዶክተር ኢብራሂም ነቲ መእተዊ ዝገበርካለይን ንኸተሰንየኒ ብምምጻእካን ከመስግነካ ይፈቱ። ቀጺለ ንኣባላት ስኒት ሚድያ፣ ነቶም ቴክኒሻንስ ብድሕሪትን ክስታይን ኮይኖም ዝሰርሑ ዘለዉ እውን ነዚ ንገብሮ ዘለና ናይ ዙም ፕሮግራም ክውን ኣብ ምግባር ኢነርጂኦም ግዜኦም ከይተሓለሉ ዝሰርሑ ዘለዉ ከመስግኖም ይፈቱ ማለት እዩ። ከምቲ ዶክተር ኢብራሂም ክብሎ ዝጸንሐ ኣብ ክልተ ነገራት ኢና ሎማዓንቲ ኣተኪርና ክንዛረብ። እታ ቀዳመይቲ እቲ ህልው ኩነታት ናይ ከባቢና እዩ። ኣክቹዋሊ ህልው ኩነታት ናይ ከባቢና ስለ ዝኾነ ኢና ቁርብ ክንዛረበሉ ንመርጽ እምበር ከምቲ ዝጠቐሶ ኣብ ውሽጣዊ ጉዳይ ናይ ኢትዮጵያ ብዙሕ ንዓና ዝምልከተና ከይከውን ይኽእል እዩ። ግን ብዙሕ ከዓ ኣፌክት ይገብረና እዩ፣ ብዙሕ ይምልከተና እዩ። ብዙሕ ኣብቲ ጉዳይ ኣቲናስ ክንህውትት ኣይመረጽናን። ከም ዝርድኦ ስኒት ብጣዕሚ ተባዕ ዝኾነ ስጉምቲ እያ ወሲዳ። ካብ መጀመሪኡ ከምዚ ክንገልጾ ዝቐነና እዚ ውግእ ናይ ኢትዮጵያ እናታቶም ውግእ ስለ ዝኾነ ኣንሕና ብዙሕ ኣእዳውና እንተዘይእቲና ይሓይሽ፣ ብዙሕ ንረብሓሉ ነገር እውን ኣይህሉን ኢላ ነይራ። ኣነ እዚ ሕጂ ዝብሎ ግን ዝያዳ ንነብሰይ ወኪለ ስለ ዝዛረቦ ናተይ ርእይቶ ምዃኑ መጀመርያ ክገልጽ ፈቱ ማለት እዩ። ኣነ እውን ልክዕ ከም ስኒት ካብቶም እዚ ጉዳይ ናይ ኢትዮጵያ ወይ ከዓ እዚ ውግእ ሓድሕድ ኢትዮጵያ፣ ኣነ ኩሉ ግዜ ውግእ ሓድሕድ ኢትዮጵያ እዩ ዝብሎ። ባይዘ ብዙሓት ሰባት ብናይ ትግራይ ዶ ብናይ ገለ ኣብቲ ናይ ኤትኒክ ጠሊቖም ንሓንሳብ TDF ንሓንሳብ ድማ ብዙሕ ነገራት anyway ብዛዕባ ትግራይ ብዛዕባ ገለ እንዳበሉ ከምፅኦ ዝፍትኑ ዝነበሩ፣ ወላ እኮ እቲ ውግእ ኣብ ትግራይ ዝያዳ ይንበር እምበር ኣብ ዓፋርን ኣብ ኦሮምያን፣ ሶሪ፣ ኣብ ዓፋርን ኣብ ኣምሓራን እውን ልሒሙ ስለ ዝነበረ ናብ ኤርትራ ገፁ እውን ገለ ነገር ስለ ዝነበሮ ከም ውግእ ሓድሕድ ኢትዮጵያ እየ ክገልፆ ዝፈቱ። ከምኡ እውን ዝገልፆ ነይረ። ከምኡ ኢለ ስለ ዝኣምን እየ እውን ፀግዒ ክሕዝ ዘይወሰንኩ ካብ መጀመርያ ማለት እዩ። ዳርጋ እቲ ውግእ ጅምር ምስ ኣበለ ብምልኦም እቶም ምሳይ ዝሰርሑ ነበሩ ኣብ ብዙሕ ኮሚቴታት ኣብ ብዙሕ ነገራት ናፍትን ናፍትን ክብሉ ገሊኦም ሰራዊትና ገሊኦም ከዓ ተጋሩ ወይ ከዓ ምስ ትግራይ ኢና ክብሉ ምስ ጀመሩ ዳርጋ ቁሩብ ንነብሰይ ኣብዚ ዘይጠቅም ነገር ኢደይ ከእቱ የብለይን ኢለ ኣደስኪለያ እየ ፀኒሐ። ኣብቲ እቲ ናይ ፌስቡክ ኣክቲቪቲ ነበረ ውሒዱ ወይ ከዓ ዳርጋ ኦልሞስት ጠፊኡ ነይሩ። ምክንያቱ ትርጉም ዘይብሉ ይገብሩ ከም ዘለውን ዳሕራይ እውን ንዕኦም ክንዮ ግዜ ምጥፋእን እቲ ዝነበረ ሞመንተም ብመንገዲ ይኣክል ይኹን ብመንገዲ ካልኦት ንኤርትራውያን ኢሎም ዝኣምኑ ይኹን ዝኸይድ ዝነበረ ዳርጋ ናብ ሓደ ገፁ ዝመፅእ ዝነበረ ኣብ ምብትታን ክህልዎ ዝኽእል ተራ ስለ ዝተረዳእኒ የእዳወይ ከእቱ ኣይደለኹን። የእዳወይ ከእቱ ኣይደለኹን ጥራይ ዘይኮነ ከማን ኣብ ብዙሕ ኣጋጣሚታት እዛ ጉዳይ እዚኣ ተገደፍኩማ ይሓይሽ፣ እዛ ምስ ኢትዮጵያውያን ኮይንኩም ወይ ምስ ተጋሩ ኮንኩም ባንዴራ ናይ ወያነ ሒዝኩም ወፂኹም ትገብርዋ ዘለኹም ተገደፍኩም ሓይሽ ኢለ ኣብ ብዙሕ ኣኼባታት ክዛረብ ክኢለ ነይረ እየ። ኣብ ገሊኡ ቁሩብ ደው ከብሎም ክኢለ ነይረ፣ ኣብ ገሊኡ ግን ዳሕራይ ዳርጋ መብዛሕቶም እቲ ፖለቲካ እንታይ ምዃኑ ብዙሕ ዘይርድኦም ይመስሉ። ኣብ ክንዲ ፖለቲካል ኣጀንዳ ወይ ከዓ እቲ ኦብጀክቲቭ ናቶም ብንፁር ገሊፆም እዝን እዝን ክንረብሓሉ ንኽእል ኢና ዝብሉ ኣብቲ ኣኼባ ሒዞሞ ዝመፁ ነበሩ ዘረባ ብጣዕሚ ዘስደምም እዩ። ምስ ትግራዎት ኣሕዋትና ክንወፅእ ኢና ጥራያ፣ እቶም ካልኦት ከ እንታይ እዮም? እቶም ካልኦት ኣብኡ ዘለዉ ንኣብነት እቶም ዓፋር ከ ነቶም ካልኦት ኤርትራውያን ኣሕዋቶም ኣይኮኑን ማለት ድዮም? ወይ ምስቶም ኣምሓራ ከ እንታይ ደባእስ ኣለና? እዚኣ ባዕልኻ ፅልኢ ምንዳይ እያ ትመስል ነይራ ኣሎ ምሽ? ምስኦም እንድሕር ኮንካ ነቲ ካልእ ምትፍናን ምፍጣር። ንሕና ግን ምስ ኩሎም ኢትዮጵያውያን ኣብ ሃገር ወይ ከዓ ኣብ ሕጋውነት ዝተመርኮሰ ርክብ ሃሊና ከም ጎረባብቲ ተኸባቢርና ኢና ክንነብር ንደሊ። ምስ ተጋሩ ይኹን ምስ ኣምሓራ ይኹኑ ምስ ዓፋር ይኹኑ እዚኣ ኢለ ስለ ዝኣምን ነበርኩ። ኣብቲ ኣኼባ እውን ከምኡታት ይብሎም ነይረ እየ። ንነብሰይ ቁሩብ ኣግሊለ ፀኒሐ። ስለዚ ክመልሰኩም ናብቲ ቀንዲ ናይ ህልው ኩነታት ማለት እዩ። ሓራይ እዚ ውግእ ሓድሕድ ኢትዮጵያ፣ ውግእ ሓድሕድ ኢትዮጵያ ጥራይ ኣይኮነን ንዓይ። ኣክቹዋሊ ውግእ ሓድሕድ ናይ ሓደ ፓርቲ እዩ ነይሩ። ብዙሕ ሰብ ብከምኡ ክርድኦ ይደለየን። ሞር ኤትኒክ ዝኾነ ክስታይ ስለ ዘተሓዝዎ ወያነ ናብ ካልእ ወሲድዎ ተዘየለ ውግእ ሓድሕድ ኢህወደግ እዩ ነይሩ። ካልእ ወላ ሓንቲ ነበረ። ካልእ ዝሳተፍ ኣካል ዳሕራይ ኦፍ ኮርስ ኤርትራ ኣትያ ነይራ ትኸውን። ኣብ ውሽጢ ኢትዮጵያ ተመፂኻ ግን እቲ ሓደ ፓርቲ ኢህወደግ ዝበሃል ዝነበረ እዩ ኣብ ክልተ ተፈንጪሉ ኣብ ነንሕድሕዱ እዩ ከዓ እቲ ውግእ ዝግበር ነይሩ። ንዕኡ ንምርዳእ ቁርብ ናብተን እቲ ኢህወደግ እንታይ እዩ ነይሩ ንእሽተይ ክዛረብ ክፍትን እየ። ኢህወደግ ናይ ኣርባዕተ ልፍንታዊ ሰልፍታት ማሕበር እዩ ነይሩ። እተን ኣርባዕተ ልፍንታዊ ሰልፍታት ኣጋጣሚ ኮይኑ ሕማቕ ዕድል ኮይኑ ንኢትዮጵያውያን እቲ ፖለቲካ ናይ ኢትዮጵያ ብኤትኒክ ተወዲቡ ስለ ዝነበረ ምስ በሉ 91 ዋላ እቲ ክልላት እውን ብኤትኒክ ስለ ዝገበርዎ ነተን ኣርባዕተ ዝበዝሓ ህዝብታት ዘለውወን ካብተን 19 ነይረን፣ ሕጂ ናብ 11 ደይበን ዘለዋ፣ ትሽዓተ ክልላትን ክልተ ምምሕዳር ዝነበራ ነተን ኣርባዕተ እዮም መሪፆም። ኣክቹዋሊ ሓንቲ ነይራ ካብአን ብዝሕ ዝበለ፣ ንምንታይ ከም ምዃኖም ግን ኣየእተዋን፣ which is ሶማሊ። ቁሩብ ድህስስ ድህስስ ከብሎ ክፍትን እየ፣ ማንታ ነቲ መረዳእታ ክስታይ ክኾነልና፣ ወላ ደሓን ተሰፍሐ ሕማቕ ኣይኮነን፣ ናይ መጨረሻ መዓልቲ ስለ ዝኾነ ነዚ ንገብሮ ዘለና። እተን ኣርባዕተ ውድባት፣ እታ ሓንቲ ነቲ ናይ ኦሮሞ እትውክል ኦህዴድ ተባሂላ እትጥቀስ ኮይና፣ እታ ካልኣይቲ ከዓኒ እታ ናይ ደቡብ ትውክል ደኢህዴን ትበሃል ሰልፊ ኮይና፣ እታ ሳልሰይቲ ናይ ኣምሓራ ክልል ትውክል ብኣዴን ኮይና፣ እታ ራብዐይቲ ከዓ ናይ ትግራይ ትውክል ህወሓት እያ ነይራ። ሶማሊ ካብ ተጋሩ ቁሩብ ይበዝሑ ነይሮም እዮም። በቲ ናይ ሽዑ ኣቆፃፅራ 6.2 ሚልዮን ነይሮም፣ እቲኦም 6 ሚልዮን ነይሮም። I don't know, somehow ንዕኦም ድሮፕ ገይሮሞም ኣይተገደስሎምን። ስለዚ ልክዕ ከምቶም ካልኦት ዝነበሩ ክልላት ወይ ከዓ ብሄራት ኢንፌሪዮር ኮይኖም ናብቲ ምርጫ ክመፁ ይክእሉን እዮም፣ ናብቲ ክሳይ እውን ክመፁ ይክእሉ ነይሮም። ኣብቲ ብፓርትታቶም ምረፃ ነይረን እየን፣ ግን ኣብቲ ልፍንቲ ስለ ዘይኣተዉ ከም ናይቲኣቶም ፓወር ኣይህልዎምን ነይሩ። ስለዚ እዚኦም ኣርባዕተ እዚኦም እተን ሰለስተ ዝያዳ ብህወሓት ዝተጠፍጠፋ እየን ክትብለን ትኽእል። ምክንያቱ ገሊአን ምሩኻት ናይቲ ውግእ እንተ ብወያነ ዝተማረኹ እንተ ብህዝባዊ ግንባር ዝተማረኹ እውን ስለ ዝነበርዎን ዳርጋ ከም ድሌቶም ዝዝውርዎም ሰባት እዮም ኣቐሚጦምለን ነይሮም። እሱ ጥራይ ዘይኮነ ብፍላይ ብኣዴን ብበዓል በረኸት ሳይመን ትምራሕ ስለ ዝነበረት ኣብ ጎንደር ተወሊዱ ተባሂሉ እዩ ናብኡ ኣትዩ፣ ግን ኮይኑ ተሪፉ he's more of ትግራያን ወይ ከዓ ምስኦም እዩ ዘብል ነይሩ። መጨረሻ ከም ዝረኣናዮ እውን ናብ ትግራይ ምስ ከደ ምስ ተመልሰ እቲ ናይ ምእሳር ክስታይ ኣቢልዎ። ሕጂ እዘን ኣርባዕተ ውድባት ብሓንሳብ ዝኸዳ ዝነበራ ፋስት ፎርዋርድ ክንከይድ ኢና ምእንታን ከነሕፅሮ ነቲ ግዜ። ኣብ 2019 እተን ዝበዝሓ ህዝቢ ዘለወን ካብዚኣተን ክልላት ክልል ኦሮሞን ክልል ኣምሓራን ብፍላይ ከዓ ክልል ኦሮሞ ማለት እዩ ብቄሮ ዝምራሕ ሰላማዊ ዝኾነ ማለት እዩ ጎንፂ ዘይብሉ ተቃውሞታት ጀሚሮም። እዚኦም ነዚ ምስ ጀመሩ ኣውቶማቲካሊ እንታይ እዮም ተጠቂሞም? ነቲ ዘሎ ፕላትፎርም እዮም ተጠቂሞምሉ። እቲ ዘሎ ፕላትፎርም ሓንቲ ደስ ትብለኒ ዘረባ ናይ ጀዋር ኣላ። ብኸመይ ተጠቂሙሉ እያ እታ ደስ ትብለኒ፣ ስለ ዝኣምነሉ ኣይኮነን፣ ኣብቲ ናይ ኤትኒሲቲ ኣምነ። እሱ ግን እንታይ ድብል፣ እዚ ዘሎ ሕገ መንግስቲ ኣብ ኤትኒክ ዝተመርኮሰ ስለ ዝኾነ ፈቲና ፀሊእና ንሕና ከዓኒ ብኡ በቲ ናቱ ኣይዲዮሎጂ ጌርና ኢና ንስዕሮ ዝብል መንገዲ ሒዙ እዩ መፅዩ። ሕጂ እታ ሓንቲ ኣድቫንቴጅ ተጠቀመላ ግን እንታይ እያ? እሶም ዝበዝሑ ስለ ነበሩ ማለት እዮም። እቶም ኦሮሞ ብጣዕሚ ብዙሓት ስለ ዝኾኑ ንዕኡ ክጠቕሞ ክኢሉ ማለት እዩ። በታ ዘላ ሕገ መንግስቲ ግን ገይሩ ነቲ ናይ ቄሮ ምልዓዓል ገይሩ ብጣዕሚ ከዓ ዝተወደበን ክኢላታት ከዓ ከምዚ ናይ ኤርትራ ስቕ ኢልካ ብስምዒት ብሓይሊ ብገለ ዘይኮነ ብጣዕሚ ክኢላታት ሰባት ኣምፂኦም እቶም ዕጡቓት በዓል ኦነግ ይኹኑ በዓል ግንቦት ሰባት ናይ ኣምሓራ ነበሩ እሞ ኣብ ኤርትራ ዓስኪሮም ነዊሕ ዓመታት ዝገበሩ መዓት ኣፅዋር መዓት ገንዘብ ዝወሃቦም ነበሩ ክገብርዎ ዘይከኣሉ በዓል ጀዋር ክገብርዎ ክኢሎም ማለት እዩ። ሕጂ ነዚ ክገብርዎ ከለዉ ኢሎም ኣይኮኑ ገይሮሞ ነይሮም። It was a collective ስራሕ እዩ ነይሩ፣ ግን ብጣዕሚ ብቴክኖክራትስ ዝተጠቕጠቐ ግሩፕ እዩ ነይሩ። ናይ ብሓቂ ተመክሮ ዘለዎ ናይ ብሓቂ ከዓ መፅናዕታዊ እዩ ነይሩ። ኣብዚ ሓደ ካብቲ ክጠቕሶ ዝደሊ ኣብዚ ናህና ዘሎ ድኽመታት እውን እንፀባረቕ ስለ ዝርኢ እዩ። እዚ ኩሉ ክገብሩ ከለዉ ናቶም ሓደ ፀላኢኦም ወያነ እዩ ነይሩ። Which means ወላ ምስቶም ናይ ኣምሓሩ ብኣይዲዮሎጂ ይፈላለዩ ከለዉ ምስቶም በዓል ኢሳት ምስ ከም በዓል እቲ ናቶም መራሒ ነበረ ሽሙ እኮ ሕጂ ረሲዐዮ ኣለኹ፣ እቲ ንዖም ዝመርሖም ነበረ፣ ምስኦም ኮይኖም ኣብ ሓደ ኣዳራሽ ኣትዮም እዮም ድጉስጉሱ ነይሮም ኣንፃር ወያነ ማለት እዩ። በዚ ምክንያት ከዓ ኣብ 2019 ቁሩብ ሓገዝ በቲ ናይ ውሽጢ እውን በቲ ናይቲ መንግስቲ እውን ዲስኣፖይንት ኮይኖም ስለ ዝነበሩ ከምዚ ንሕና ንብሎ ወታደራት ኤርትራ ኣካላት ናይ ለውጢ እዮም፣ ፀጥታዊ መሓውር ናይ ኤርትራ ኣካል ናይ ለውጢ ክኸውን ይኽእል እዩ ንብሎ። እሶም ነቶም ኣብኡ ዘለዉ ንከም በዓል ኣብይ ኣሕመድ ይኹኑ ለማ መገርሳ ተጠቒሞም እውን ነቲ መንግስቲ እንዳዳኸሙ ሓደ ሓደ ዘይነበሮም ፕሪቪሌጅስ እንዳምፁ፣ ንኣብነት ኣብ ኦሮሚያ ዝኾነ ሰልፊ ክግበር ከሎ እቲ ፌደራል ጋቨርንመንት ብወያነ ዝምራሕ እዩ ኣትዩ ድሌቱ ዝገብር ነይሩ። ኣብቲ ሕጊ ግን ፖሊሲ እዩ ከብል ዘለዎ ነዝታት እንዳምፁ ክትኣትዉ ብልኩምን ገለ እንዳበሉ ንዕኡ ቁሩብ ከም ዝባራታዕ ገይሮም ቁሩብ ኣክሰስ ከም ዝረክብን ከም ዝስማዕን ገይሮም ነቲ ለውጢ ብሓባር ኮይኖም ኣምፂኦሞ ማለት እዩ። ስለዚ እቲ ናይ ውሽጥን እቲ ናይ ደገን ተወሃሂዱ እዩ ነቲ ለውጢ ኣምፂዎ። ስለዚ እዚኣ ምስ መፀት ኣውቶማቲካሊ እታ ለውጢ መፅያ ማለት እያ። እታ ለውጢ ምስ መፀት ከዓ ኣብይ ኣሕመድ መፂ ማለት እዩ። ኣብይ ምስ መፀ ኣብ መጀመርያ it seems ንዓይ ከምቲ ዝርዳእኒ ነቲ ኩሉ ዳህሲሰ ክመፅእ ከሎ ኣመፃፅኡ ደስ ኣይበሎምን። ደስ ዘይበሎም ምክንያት ከዓ እንታይ ነይሩ? ኣካል ናይቲ ለውጢ ስለ ዝነበረ በቲ እሶም ዝበልዎ ከም ናይ ሃይለ ማርያም ክኸይድ ኢሎም ስለ ዘይሓሰቡ ኣይደለይዎን ነይሮም። ኣብቲ ዝነበረ ምርጫ እንተ ደኣ ትከታተልዎ ነርኩም ኮንኩም ኣርባዕተ እዮም ነይሮም። ናይ ኣምሓራ ደመቀ መኮነን፣ ደብረፅዮን ናይ ትግራይ ንሱ ነይሩ። ኣብቲ ራብዓይ ከዓኒ ሽፈራው ሽጉጤ ከዓ ናይ ደቡብ ነይሩ ማለት እዩ። ሶ ናቶም እቲ ጎልደን ቦይ ወይ ከዓ ፕሪፈራብል ቦይ ሽፈራው ሽጉጤ እዩ ነይሩ። ልክዕ ከም ናይ ሃይለ ማርያም ድሌትና ክንገብሮ ንኽእል ኢና ኢሎም ብምሉኦም ህወሓት ንሽፈራው ሽጉጤ እዮም ኣድሚፆም። ካብቶም ናቱ ከዓ ቁሩብ ረኪቡ 67 ከባቢ ክረክብ ከሎ ኣብቲ ናይ ኣምሓራ ከዓኒ እቶም ኦሮ ኣማራ፣ ኦሮ ኣማራ ዝበሃል ወይ ከዓ ናይ ኦሮሞን ኣምሓራን ልፍንቲ ብሓንሳብ ኮይኖም እታ ፅብቕቲ ዝገበርዋ ንደመቀ መኮነን ዊዝድሮው ከም ዝገብር ገይሮም ብምልኦም ንዕኡ ስለ ዝሃብዎ፣ ገለ ከዓ ካብቲ ናይ ደቡብ ተደናገፂ ከም በዓል ሙፍሪሓት ወይ ከዓ ሙፈርያት ትብልዋ መራሒት ማለት እዩ፣ ምስኣቶም ስለ ዝነበረት ናታቶም ድምፂ ረኪቦም ከዓ 107 ዋላ 110 ገለ መለን ከዓ መንሽሙ ረኪቡ ማለት። ነዚኣ ሕፅር ኣቢልካ ንምግላፅ 45 እዩ ኣብቲ ፓርላማ ውክልና ነይሮም እዞም ኣርባዕተ ውድባት፣ 45 TPLF፣ 45 ቲኦም፣ 45 ቲኦም፣ 45። ስለዚ እተን 90 ኣትሊስት ናይ ኣምሓሩን ናይ ኦሮሞን ብምሉአን ናብ ኣብየን ከይደን፣ ካብቶም ናይ ደቡብ ከዓ 10 ገለ መለ ረኪቡ 100 ገለ መለን በፂሕን። እተን 45 ናይ ሕወሓት ወይ ከዓ ክልተ ድዮም ገለ መለን ደብረፅዮን ዝገበሩ ነይሮም ብጌጋ ይመስለኒ፣ እተን ልዕሊ 40 ናብ ሽፈራው ሽጉጤ ክኸዳ ከለዋ፣ እተን ገለ ካብቶም ናቱ ዝረኸበን ከዓ ሱሳታት ሒዙ ካልኣይ ኮይኑ ወፂኡ ማለት እዩ። ሶ እቲ ውግእ ሓድሕድ ኢህወደግ ኣብዚ ዝጅምር ንምንታይ ኣብዚ ጀሚሩ? ሓደ ኣብ መፂኡ ነቲ ናይ ኤርትራ ክፈትሖ ምፍታኑ ብዙሕ ደስ ዝበሎም ኣይመስልን። ምክንያቱ ክገብርዎ ተኮይኖም ባዕሎም ክገብርዎ ነይሮም፣ ባዕሎም ከዓ ክገብርዎ ይከኣሉን። 20 ገለ መለን ዓመት ብግቡእ ኣይተጠቐሙሉን። And it backfired, of course፣ መፂኡ ንሱ ተጠቂምላ። ሶ ኣብዚ ኩነታት እዚ እንከለዎ ሓደ ሓደ ዘየረዳድኦም ነገራት ነይሩ፣ ከም ድሌቶም ክገብርዎ ስለ ዘይከኣሉ ኣክንድ ነታ ዘላ ተቐቢሎም ዝኸዱ ተገምጢሎም ንትግራይ ተመሊሶም ዓስኪሮም ማለት እዩ። ናብ ትግራይ ተመሊሶም ምስ ዓስከሩ ኣነ ነዚ ውግእ ክሪኦ ከለኹ መመኽነይታታት እዩ ሕገ መንግስቲ ተጣሒሱ ወይ ገለ ዝበሃል እምበር ናብ ከመይ ጌርካ ናብቲ መሪሕነት ትመፅእ ነይሩ። ምክንያቱ ንኣብይ ኣብቲ ኩሉ ዝፍትንዎ ዝነበሩ ከም ድሌቶም ክገብሩ ኣይሰለጦምን። ስለ ዘይሰለጦም ከዓ ናብቲ ከይዶም። ካብቲ ዝበሃል እቲ ጌታቸው ኣሰፋ ዝበሃል ናይ ፀጥታ ሽግር ኣሎ ኢሉ ሓበሬታ ስለ ዝሃቦም ብምልኦም ንመቐለ ከይዶም ከም ተዓቐቡ እዩ ዝፍለጥ። ዛት ሚንስ ነዚ ሰብ እዚ ከም ድሌትና ክንገብሮ ስለ ዘይንኽእል ዘለና ኤኒታይም ዝኾነ ነገር ክገብረና ክእል እዩ፣ ክንከላኸለልኩም ዓቕሚ የብልና ኢልዎም። ነዚታት ዝበለ ከዓ ስኢሉ ይኮነን። ኣብይ መፂኡ ነቲ ናይ ሚሊታሪ ነቲ ናይ SSR ዝበሃል ሴኩሪቲ ሴክተር ሪፎርም ተባሂሉ ዝፍለጥ ነቲ ኮሚቴ ኣቒሙ ዳይሊት ክገብሮ ጀሚሩ ስለነበረ ነቲ ሙሉእ ብወያነ ተቆፃፂሮሞ ዝነበሩ መሓውራት ዳይሊት ክገብሮ ምስ ጀመረ ናብ ምንታይ ገፆም ከም ዝወድቁ ስለ ዝተረድኦም ይመስሉ። ከም ዝመስለኒ ንዓይ ሽዑ እቲ ፖለቲካል ኔጎሽሽንስ ክገብሩ ዝግብኦም ነይሩ። ኣክንዲ ሕጂ ግን ደሓን እዩ፣ ክምብል በረምረ ኣይተኸዓወን። ስለዚ ፋስት ፎርዋርድ ናብታ ውግእ ክንኣቱ ኢና ሕጂ ማለት እዩ። እዚ ውግእ ቅድሚ ምጅማሩ ኣነ ናይ ክልቲኦም ደጋፊ ኣይኮንኩን፣ ግን እቲ ፋክትስ ምምፃእ ኣድላይ እዩ። ከምዛ ንብላ ዘለና ደቂ ሓወቦና ዶ ኣሕዋትና ዶ ገለ እንዳበልካ ዝግበር ፖለቲካ ኣይሰርሕን። ከምኡ እንተኮይኑ ምስ ህግደፍን ዘዋግእ የብልና። እንታይ ዘቃወም ኣለና? ኤርትራውያን እዮም ዝሰሙን እኮ። ወይ ህግደፍን ወይ ከዓ ህዝባዊ ግንባርን ጀብሃን እውን ደዋግእ ኣይነበሮምን። እንታይ ደዋግእ ነይሮም? ኣሕዋት እዮም። ግን ናይ ፖለቲካ ሕቶ ስለ ዝኾነ ሓወይ ገለ ይሰርሕን እዩ። ኣብ ፖለቲካ እቲ ከተምፅኦ እትደሊ ለውጢ እዩ እቲ ብቐዳማይ ዝስራዕ። ስለዚ ስለ ዝኾነ ከዓ ምስ ህወሓት ምስ ተጋሩ ኮይኖም እዮም ሃሪሞም ከማን። ስለዚ ኣብዚ ኢሳያስ ብጣዕሚ ብዙሕ በልፀኩም ኣሎ። ንጀብሃ ምስ ወያነ ኮይኑ ይውፅዋ። ሕጂ ከዓ ደቂ ሓወቦይ ኣይበለን ከዓ ወያነ ፀላእቱ ስለ ዝኾነ ከዓ ምስ መን ኮይኑ ውፅኦም ኣሎ? ምስ መን ኮይኑ ከዓ እዮም ፈቲኑ? ምስ ኣምሓሩ ወይ ምስ ኦሮሞ? እሳ እንተዘይገብርከ እሶም ወዲ ሓወቦና ኢሎም ገዲፎሞ ድዮም? 20 ገለመለን ዓመት ነታ ሃገር ንኤርትራ እንታይ እንታይ ከም ዝገበርዋ ርዳኣና እዩ ወይ ከዓ ርኢና ኢና። ሕጂ እዚ ከምዚ ክበሃል ከሎ ቁሩብ ገሊኹም ከም ካልእ ትወስዶ ትኾኑ፣ ግን we have to believe that TPLF is part of እቲ ሽግር ኣብ ኤርትራ ዝነበረ and part ናይቲ ሽግር ስለ ዝነበረ እዩ ዝመፅኡ። So ንኺድ ናብታ ናይ መጨረሻ ክስታይና ክንከይድ ኢና። ሕጂ እቲ ኮዝ እዚ እዩ ነይሩ፣ እቲ ውድድር እዩ ነይሩ። እቲ ኣውትፑት ናይ ወር ርኢና ኢና። ብዙሕ ምዝራብ ኣየድልን እዩ፣ ሪኢኹም ኢኹም ከመይ ከመይ ከም ዝነበረ። ስለዚ እዚ ድሕሪ እዚ ኣውትፑት እዚ ፒስ ኣኮርድ ክመፅእ ናይ ግድን እዩ ነይሩ። ስለዚ እዛ መፅያ ዘላ ናይ ሰላም መስርሕ ንኩላቶም ፅብቕቲ እያ። ንምንታይ ፅብቕቲ እንተልና ንወያነ ሓንቲ መድሓኒት ኮይናቶም ኣላ፣ ካልኣይ ከዓኒ ኣትሊስት ገለ ነገር ሒዞም ይወፁ ማለት እዩ። ኣክንዲ ተሳዒሮም ከይዶም ከምዚ ኮይኖም ዝብሉ ህይወቶም እውን ክዕቅቡ ክኢሎም። ንመንግስቲ ኢትዮጵያ እንድሕር መፂኻ ግን እቲ ዝደልዮ ነገር ገይሩ እዩ። እታ ዝደልያ ነገር ነበረት እንታይ እያ? ምስ ኤርትራ ዝገብሮ ነበረ ውዕል ክገብር ደሊ ነይሩ። ክኽልክልዎ ነይሮም። ሕጂ ክገብር ይኽእል እዩ። ነዚኣ ክገብር ዝኽእል ግን እቲ ወያነ ዕጥቁ ምስ ዝፈትሕ ጥራይ እዩ። ወያነ ዕጥቁ ተዘይፈቲሑ ክትከውን ኣይትኽእልን እያ። ምክንያቱ እኽልክሎም እዩ ነይሩ። እኽልክሎም ጥራይ ዘይኮነ ባዕሎም እቶም ኣብኡ ዘለዉ እቶም መራሕቲ ነበሩ ንሳቶም ስለ ዝኾኑ። So just ንኮንክሉድ ንምግባር ኣነ በዛ ነብሰይ እንታይ ይብል ንህዝቢ ኢትዮጵያ እንኳዕ ሓጎሰካን ሙሉእ ሰላም ግበረልካን ከምኡ ኢሎም ፖስት ገይረ ነይረ ሪኢኹሞ እንተኾንኩም እዚ ጉዳይ ካብ መጀመሪኡ ብሰላም ክፍታሕ ይኽእል ነይሩ እዩ። እዛ ሕጂ ተገይራ ዘላስ ቅድሚ እዛ ውግእ ክትግበር ትኽእል ነይራ እያ። ሕጂ ምንም ዝተለወጠ ነገር የለን። ምንም ኣድቫንቴጅ ዝረኸቦ የለን ህወሓት። ብኣንፃሩ ሽዑ ኣብቲ ግዜ እቲ ምስ ከድዎ ደብረፅዮን ኣብዚ ደኣ ሰላም እንዲ ዘሎ፣ ኣብቲ ካልእ ዘሎ ኪዱ ኢሉ እዩ ዝኣብዮም ነይሩ። ነቶም ዓበይቲ ዓዲ፣ ነቶም ስፖርተኛታት፣ ነቶም መሻይኽ፣ ነቶም ኣቕሽሽቲ ዝኸድዎ ዝነበሩ ይኣብዮም እዩ ነይሩ። ማለት ሰላም እዩ ዘሎ እዩ ዝብሎም ነይሩ። ነዛ ዘረባ እዚኣ፣ ነዛ ተዘራሪብና ንፍታሓዮስ ይቕበላ ኣይነበረን። ዳሕራይ ድሕሪ እቲ ውግእ እቲ ባላንስ ኦፍ ፓወር ምስ ተቐየረ እዮም ክቕበልዎ ተገዲዶም። ሶ ናብታ ናይ መጨረሻ ክንከይድ፣ እቲ ፒስ ኣኮርድ ተፈሪሙ ኣሎ። እንታይ ኦብስታክል ክህልው ይኽእል እያ እታ ብሕጂ ትመፅእ? ኦብስታክልስ ክህልው ይኽእሉ እዮም። ውዳእ ኣይኮነ። እዚ መጀመሪ ጥራይ እዩ። እዛ ተፈሪማ ዘላ ውዕል ሰላም እታ ጉዳይ ተጀሚራ ኣላ ደኣ እምበር ኣይተወደአትን። እቶም ኦብስታክልስ ብዙሓት ክህልው ይኽእሉ እዮም። ሆፕፉሊ ኣይመፁን። ምክንያቱ ንኩላቶም ብፍላይ ንህዝቢ ትግራይ ሕጂ ሰላም ኣድልዮ ኣሎ። እቲ ዘድልዮ ሰርቪስስ ክረክብ ኣለዎ። እቲ ዘድልዮ ሰርቪስ እንድሕር ረኪቡ ኩሉ ነገራት ብምዝራብ ክፍታሕ ይኽእል እዩ ከምቲ ድበልናዮ። ንህዝቢ ትግራይ ከዓኒ እቲ ናይ ህዝቢ ትግራይ ዓወት እቲ ወያነ ወይ ከዓ ብሓፂሩስ ሓዲኦም ብወታደራዊ ዓወት ደምፅኦ ዓወት ኣይኮነን። ዓወቱ እቲ ዘድልዮ ነገር ምርካብ እዩ። እቲ ዘድልዮ ነገር ከዓ ይረክብ ኣሎ። እቲ ዘድልዮ ነገር ተረኪቡ ምንም ክሳይ ኣይመፅኦን እዩ ማለት እዩ። ስለዚ ናብተን ኦብስታክል ክንከይድ ተኮይና ድሮ ጀማሚሩ ኣሎ። ሰራዊት ኤርትራ ክወፅእ ኣለዎ ዝብል ኣርእስቲ መፂኡ ኣሎ። ኣጋጣሚ ኮይኑ ከዓ እቲ ናይ ሰራዊት ኤርትራ ፒስ ኣኮርድ ካብ ብዛዕባ ኤርትራ ምንም ዝተፃሕፈ የለን። ኣብቲ ውዕል ዝተገብረ ኣብ ፕሪቶርያ ኣብ ኖቨምበር 2 ማለት እዩ። ከመይ ይኸይድ ወይ ከመይ ይቕፅል እቲ ግዜ ክነግረና እዩ። ግን ብዙሓት ኦብስታክልስ ኣለዋ። ሓንቲ ግን ክጠቕሳ ዝደሊ ኣላ። ብዙሓት ሰባት ድነጥዋ ዘለዉ መብዛሕትኦም ዝመፁ ዘለዉ ብፍላይ ኣብ በዓል ኤሪሳት ኣብ በዓል ፋኑስ ቲቪ ክነጥርዋ ስለ ዝተዓዘብኩም እየ ዘብል ዘሎ። እዚ መስርሕ ሰላም እዚ ተጀሚሩ ደኣ እምበር ኣይተወድአን እዩ ዘሎ። ሕጂ ሓንቲ ካብተን ደዓበያ ኦብስታክል ወይ ከዓ ደዓበየት ኣርእስቲ ኮይና ረኪብያ ዘለኹ ኣነ ብወገነይ ሕጂ ክጠቕሳ ክፍትን እየ ማለት እዩ። እንታይ እዩ ኣብቲ ውዕል እንታይ ይብል ኣሎ? እዚ ውዕል እዚ ንናይ ኢትዮጵያ sovereignty and territorial integrity ክሕልው ኣለዎ ይብል ኣሎ። ጎኒ ጎኑ ከዓኒ ነቲ ኮንስቲቱሽን ብመንገዲ upholding the constitution of federal ኢትዮጵያ ወይ ከዓ በቲ ናይቲ ዘሎ ኮንስቲቱሽን ከዓኒ እዚ ጉዳይ እዚ ክዕፀው ኣለዎ በሃል ኣሎ። ኣብዚኣ ሕጂ እታ ዓበየት ሽግር ንዓይ ትረኣየኒ ብዙሓት ዘይጠቐስዋ እንታይ እያ? እዚአን ክልተ ኮንፍሊክት ይገብራ እየን። ኣብ ምንታይ ኮንፍሊክት ዝገብራ? ብሕገ መንግስቲ ክዕፀው ፅቡቅ እዩ። ግን እቲ ሕገ መንግስቲ ከምቲ ኩሉ ግዜ ንብሎ ኣብዚ ናይ ስኒት ኣብ ናይ ኢትዮጵያ እውን ሽግር ኣለዎ። ምክንያቱ ወያነ ዓብሊሉ ስለ ዝገበሮ ንዑ ብዝጥዕም ገይሩ ዲዛይን ስለ ዝገበሮ ኣብኡ ከዓ እቲ ዓንቀፅ 39 ዝበሃል ስለ ዘሎ ሕጂ ከም ሕቶ ከምፅኦ ይኽእል እዩ ወያነ ንዑ። ስለዚ ክልቲአን እጋጨዋ። እንድሕር ቴሪቶሪያል ኢንቴግሪቲ ናይ ኢትዮጵያ ክሕለው ኮይኑ ዓንቀፅ 39 ክትእለይ ኣለዋ። ዓንቀፅ 39 እንተዘይተኣልያ ወላ ሓንቲ ክግበር ኣይክእልን እዩ። ንእሽተይ ካብኣ ከንብበልኩም ክፍትን እየ። እታ ዓንቀፅ 39 እንታይ እያ ትብል? ምክንያቱ ብጣዕሚ ኣገዳሲ ኮይና ስለ ዝረኸብኩ ሓንቲ ፓራግራፍ ጥራይ ዋላ ከንብብ እየ፣ ሰፋሕ እንድያ። እንታይ እያ ትብል? መሰል ብሄራት ብሄረሰባትን ህዝብታትን እያ ትብል። ዝኾነ ብሄር ብሄረሰብ ህዝቢ ኢትዮጵያ ክሳብ ምንፃል ዝኸይድ መሰል ዓርሰ ውሳኔኡ ብዝኾነ መልክዕ ብዘይገደብ ዝተረጋገፀ እዩ ዝብል ኣለዋ። ንውሕ ኢላ ኣብቲ መጨረሽኡ እንታይ ይብል? ብመንገዲ ረፈረንዱም ክኸውን ይኽእል፣ ብመንገዲ ካልእ ክኸውን ይኽእል። እዚኣ ዓንቀፅ 39 ኣብኣ ኣላ ገና ኣብታ ኮንስቲቱሽኖም። ሕጂ እታ ኮንስቲቱሽን ናቶም ኣብ መንዲ ክሳብ ዘይገበርዋ ኣነ ብዓይነይ እቲ ሰላም ግብራዊ ክኸውን ኣይክእልን ኢለ እየ ዝኣምን። ምክንያቱ ከምፅኦ ክእሉ እዮም ሕጂ ከም ኣርእስቲ ክብሉ እዮም። እታ ሓንቲ ዲስኣድቫንቴጅ ትህልዎም ዲስኣርም ስለ ዝኾነ ሓይሊ ከይህልዎም ይኽእል እዩ። ግን እዚ ጉዳይ ስቕ ኢሉ ስተልሜት ኮይኑ ነዊሕ ዓመታት ክኸይድ ይኽእል እዩ። ንሕና ብመንገዲ ሕገ መንግስቲ ኢና ተሰማሚዕና ዘለና። ዓንቀፅ 39 ከዓኒ ትሪገር ክንገብሮ ንደሊ ኢና ክብሉ ክእሉ እዮም። ድደልዩ ተኮይኑ ማለት እዩ። ደልዮም ኣይደልዩን እኮ ፍሉጥ ኣይኮነን። ኦብጀክቲቮም ክሊር ኣይኮነን። ምክንያቱ ዋላ ኣብቲ ድቃለሱሉ ነበረ ሕውስውስ ዝበለ እዩ ነይሩ። ንሓንሳብ ምስ ኢትዮጵያ ኮይኖም ክቕፅሉ ከም ዝደልዩ ይርኢ፣ ንሓንሳብ ክወፁ ከም ዝደልዩ ይርኢ። እዚ ከዓ ምልክታት ኣሎ። ንኣብነት ንኣዲስ ኣበባ ምስ ቀረቡ ኣብ ዋሽንግተን ዲሲ ኣምባሳደር ብርሃነ ናይ ህወሓት ንብዙሓት ካብተን ክልላት ክመርሑ ክእሉ እዮም ዝበሉ ናይ 10 ገለመለ ሰባት ኣኪቡ ግዜያዊ መንግስቲ ክቆም ፈቲኑ ነይሩ እዩ። እዚኣ ማለት እንታይ ማለት እያ? ኢትዮጵያውያን ኮይኖም ክቕፅሉ ደልዮም ኣሎ ማለት እዩ። ኣብቲ ድጉስጉስዎ ነበሩ ተመፂና ግን ደብረፅዮን ንኣብነት ትግራይ ብምልእታ ምስ ተቋፃፀርዋ እንታይ ድብሎ ነይሩ ነቲ ህዝቢ ከም ሕቶ ይመፅእ ነይሩ። ሕራይ ንሕና ሕጂ ንኳሻሕ ኢና ዘለና፣ በታ ቃሉ ክንከይድ ማለት እዩ። ንኳሻሕ ስለ ዘለና እዚ ውግእ እዚ ጠጠው በል እሞ ሽዑ ህዝቢ ትግራይ ዝመረፆ ገብር ብል ነይሩ። ህዝቢ ትግራይ ከዓ እንታይ ድመርፅ ነይሩ? ኦልሬዲ እዚ ኢትዮጵያዊ ኣይምልከተካን እዩ፣ እዛ ዝቐጥቀጠትካ ሃገር፣ ሽማ ከነልዕላ ዘይንደላ ሃገር፣ ከምዚ ዝገበረት ካብ ጎረቤት ኣምፅኣ ገለ ኢሎም እቲ ርእሱ ስለ ቶታሊ ዝመረዝዎ ናይ ብሓቂ ናፅነቱ ዝወፅእ መሲልዎ እቲ መንእሰይ ስቕ ኢሉ ዝዋደቐሎም ነይሩ ማለት እዩ። ስለዚ እዛ ጉዳይ እዚኣ እታ ዝዓበየት ሽግር ክትከውን ትኽእል እያ ኢለ ይሓስብ። ግን ንዓኣ እንዳተዓፃፀፉ እንዳተመያየጡ ኣሎ። ዝኾነ ኣርቲክል እውን ርኢ ኣለኹ መስለኒ ኣብቲ ናይ ሕጂ ቢሎሞ ዘለዉ፣ ንዑ ኣመንድ ገይሮም ክዕርይዋ ክእሉ እዮም። ኣመንድ ተዘይኮይና ግን እዚኣ ባዕላ ኦብስታክል እያ። ምክንያቱ ክልቲአን ይጋጨዋ እየን። ኣፕሆልዲንግ ኮንስቲቱሽንን እቲ ኢንተግሪቲ ናይ ኢትዮጵያ ዓቂብካ ምኻድ፣ ቴሪቶሪያል ኢንተግሪቲ ዓቂብካ ምኻድን ክልቲኦም በበይኖም እዮም፣ ሓደ ኣይኮኑን፣ ኣይሳነዩን እዮም። ነዞም ክልቲኦም ከተሳንዮም ኣይትኽእልን ኢኻ። ኣብቲ ረፈረንደም ፈቕደልካ ኣሎ ክትወፅእ፣ ኣብቲ ከዓኒ እታ ኢትዮጵያ ትበሃል ክትመቓቐል የብላ ንብል ኣሎ። ስለዚ እታ ኮንስቲቱሽን ናቶም ከምታ ኩላ ግዜ ንብላ ምዛ ናይ ስኒት ኣልጊብና ክንነግረኩም ኢና። ሽግር ከምፀልና እዩ ዝናህና ኮንስቲቱሽን ንብለኩም ካብ ዜሮ ተበጊስና ኣይኮናን። ልክዕ ከምዚታት መዓት ነገራት ስለ ዘለዎ እዩ። ዳሕራይ ክመፁ ዝኽእሉ ሕቶታት ንክትቅይሮም ኣሸገርቲ ስለ ዝኾኑ እንድሕር ደይቀየርካዮም ከዓ ልክዕ ከምዛ እዚኦም ዝገበርዋ ናብ ብረታዊ ግጭት ወይ ከዓ ናብ ዝኾነ ግጭት ኬድካ ዳሕራይ ህዝቢ ምስ ጠፍአ ንብረት ምስ ጠፍአ ተመሊስካ ምምዕራይ ትርጉም የብሉን። ብሕጂ ክዕረይ ኣለዎ። ልክዕ ከምዛ ናይ ኢትዮጵያ ከይተጋጥመና። ምክንያቱ ሕጂ መጨረሽኡ ክቅይርዋ እዮም። ኣነ ከምኣ ኢለ ዝኣምን። ምክንያቱ ነታ ናይ ቴሪቶሪያል ኢንተግሪቲ ቅቡል ተኮይኑ ዓንቀፅ 39 ክትወፅእ ኣለዋ። ባይዘወይ ፕራክቲካል ኣይኮነትን። ሓንቲ ፒክቸር ሼር ክገብር ጃስት ንክትርእይዋ ኣሕፅር ኣቢለ ንምንታይ ፕራክቲካል ከምዘይኮነት ከዓ ክገልፀልኩም ክፍትን እየ ማለት እዩ። ኦልራይት፣ እዛ ናይ ኢትዮጵያ ማፕ ትረኣየኩም ኣላ ዶ? ዶክተር ኢብራሂም ትረኣየኩም ኣላ እዛ ማፕ? ንዓይ ትረኣየኒ የላን። ማፓ ይረኣየካን ኣሎ ሼር ዝገበርኩዋ? እንድዒ ንዓይ ትረኣየንን ኣላ፣ ምናልባት ንካልኦት ትረኣዮም እንተላ ንዓይ ትረኣየንን ኣላ። ኦኬ፣ ሕራይ፣ ደሓን ኣብኡ ከላ ክገልፃ ክፍትን እየ እሞ ኣነ ሼር ገይረ ኣለኹ። ብዚ ሼር ኮይና ከም ዘላ እያ ተርእየኒ። ኦኬ፣ actually, you're right. What about now? ሕጂ ኸ? ኣነ ንዓኻ እየ ዝርእየካ ዘለኹ። ኦኬ። What's going on then? Stop sharing ክብላ እየ። ሕጂ ትመፅእ ኣላ። የስ። ፅቡቅ ፅቡቅ። ኣሕፅር ኣቢልና ክንገልፃ ናብቲ ናይ ጉዳይና ክንኣቱ ስለ ዝኾንና ናብቲ ቅዋም ማለት እዩ። ኦኬ፣ እዚኣ ንወያነ ንዕኦም ነታ ድሓስብዋ ነበሩ ትግራይ እንተ ደኣ ኣብ ስልጣን ኣለዉ ኮይኖም ኢትዮጵያውያን ኮይኖም ክቕፅሉ፣ ኣብ ስልጣን እንተዘይሃልዮም ግን ምናልባሽ ተነፂሎም እንተበይኖም እንተ ምስ ኤርትራ ሓቢሮም እንተገለ ክነብሩ ኢሎም ኣብታ 91 ክሳብ 95 መሰጋገሪት ነበረት ድሃነፅዋ ካርታ እያ። ሕጂ ንምንታይ ፕራክቲካል ኣይኮነትን ግብራዊት ኣይኮነትን ዋላ ክትግበር ኮላ ዝብለኩም ዝነበርኩ ክብለኩም ዝፀናሕኩ ንምንታይ መሲልኩም? እዚኣ ንትግራይ ተገልግላ እያ። ንምንታይ ተገልግላ? ካብዚ ተነፂላ ተኸይዳ ትግራይ እዛ ዝተረፈት ኢትዮጵያ ኮይና ክትቅፅል ትኽእል እያ። ግን ሓንቲ ኣላ ክትሓስብዋ ዘለኩም። ኦሮሚያ ረኣይዋ። ካብ ዶብ ኬንያ ኣትሒዛ ብሙሉእ በዚ ማእከል ከይዳ ክሳብ ዶብ ሱዳን እያ ትለግብ ዘላ። ኦሮሚያ እንተ ደኣ ዓንቀፅ 39 ትሪገር ገይራ ወፅያ ኢትዮጵያ ፋሕፋሕ ትብል። ንምንታይ ፋሕፋሕ ትብል መሲልኩም? ኦሮሚያ ብፍላይ በዚ ሕጂ ምዘን ክልተ ክልላት ተሓዊሰን ዘለዋ ከባቢ ሓሙሽተ ክልልን ክልተ ኣድሚኒስትሬሽንን ምስቲ ዝተረፈ ኢትዮጵያ ከም ዘይራኸባ እዩ ዝገብር። ኔምሊ ጋምቤላ እኒሄለኩም ኣብዚ ምስዚ ዝተረፈ ክፋል ኢትዮጵያ ክራኸብ ኣይክእልን ብመሬት ረኣይዎ። ኦሮሚያ እንድሕር ተነፂሉ ትሪገር ገይሩ እንድሕር ናፅነቱ ኣዊጁ ወፂኡ። ሳውዝ ዌስት ዝበሃል ሓድሽ ሕጂ 2021 ዝተመስረተ ብረፈረንደም ገይሩ በይኑ ክልል ዝወፀ ኣሎ። እዚ እቲ ሳውዘርን ናይ በዓል ሃይለማርያም ደሳለኝ ነበረ እዩ። ሲዳማ ከዓኒ 2020 ከምኡ ብረፈረንደም ዝወፁ እዮም። ስለዚ እዚኦም እንተ ደኣ ኦሮሚያ እንድሕር ተነፂላ ወፅያ ሓደ ክልተ ሰለስተ ኣርባዕተ ሃራሪ ትበሃል ከዓ ክልል ከዓ ኣብዚኣ ማእከል ኣላ ምስ ኦሮሚያ ጥራይ ዘለዋ ረኣይዋ። ክልል ሃረር ማለት እዩ። እታ ኣዲስ ኣበባ ትበሃል ኣድሚኒስትሬሽን ከዓ ረኣይዋ ኣብ ማእከል ክልል ኦሮሚያ እያ ዘላ። ስለዚ ኦሮሚያ እንድሕር ስፕሊት ገይሩ ካብ ኢትዮጵያ፣ ኢትዮጵያ ናብ ክልተ ልክዕ ከምዚ ናይ ፍልስጤም ጉዳይ ክኸውን እዩ። እቲ ድፈት ልቀርብያ እንታይ እዮም ዝብልዎ ዌስተርን ድፈት ልቀርብያ ምዕራባዊ ገማግምን ቃዛንሲ ኣይራኸብን መንጎ እስራኤል ሰንጢቓቶ ስለ ትኸይድ። እዚኦም ከዓ ከምኡ እዮም ክኾኑ። ስለዚ ብምንታይ እዮም ክራኸቡ ዝፍለጥ ነገር የለን። ምክንያቱ ወላ እቲ ኣየር እንድዩ ናይ ኦሮሚያ ክኸውን እዚኦም ኣይብልን እዮም። ስለዚ ግብራዊ ኣይኮነን ነይሩ ክግበር ከሎ። ንመን ጥራይ ከገልግል እዩ ተገይሩ? ንዕኦም። ሓደ እቶም ካልኦት ብዙሕ ክንፀሉ እውን ኣይደልዩን እዮም። ምናልባሽ ናይ ምንፃል ኢንተረስት ቁሩብ ዘለዎም እዞም ሶማሊን ኦሮሚያን እዮም። ብዙሕ ከምኡታት ዓይነት ሕቶታት ዘምፁ እዚኦም ናብ ሶማል ክንከይድ ኢና ኢሎም ዝገበሩ ውግእ ነይሩ። ኦሮሞ ከዓ ኩሉ ግዜ እቲ ኢንፌሪዮሪቲን ዲስኣፖይንትመንትን ስለ ዘለዎም እቲ ሪሶርስ እውን ናቶም ስለ ዝኾነ ጥቀምሉ ስለ ዘይነበሩ ከምኡ ዓይነት ሕቶ ይሓት እዮም። ሶ ዓንቀፅ 39 ካብ መጀመሪኡ ወላ ኣብ ግዜኦም ከሎ ግብራዊ ኣይነበረን። ንመን ጥራይ ግብራዊ ክኸውን ዝኽእል ነይሩ? ንዕኦም እዩ። ንዖም ከዓ እንታይ እያ ከምዛ ንብላ ዘለና፣ ወይ ንመርሓኩም ወይ ከዓኒ ክንፍለይ ኢና ኢልካ መፈራርሒት እያ ነይራ። ነቲ ናቶም ኣድቫንቴጅስ ንምሕላው ተዘይኮይኑ ንኻልእ ኣይትኸውን እያ ነይራ። ስለዚ እዛ ዓንቀፅ 39 ትበሃል ክሳብ ዘይተኣልየት እዚ መስርሕ ሰላም ንዓይ ግብራዊ ኢለ ኣይኣምንን እየ። ምክንያቱ ኩሉ ግዜ ክመፅእ እዩ። ብሕጂ እውን ስለ ዘሎ ኣብቲ ሕገ መንግስቲ ናቶም ወይ ከዓ ኣብቲ ቅዋም ናቶም ተጋሩ ተዘይምፅዎ ኦሮሞ ከምፅዎ እዮም ማለት እዩ። So I think እዚኣ እታ ብዙሕ ሰብ ዘይጠቕሳ ዘሎ፣ ንምንታይ እዮም ክጠቕስዋ ዘይደልዩ ይፈልጥኒ። ነዚኣ ከም ዝኸሰርዋ እውን ወያነ ንምንታይ እዮም ክገልፁ ዘይደልዩ ይፈልጥኒ። ምክንያቱ ቴሪቶሪያል ኢንቴግሪቲ ናይ ኢትዮጵያ ክሕለው እንተ ደኣ ኮይኑ ትግራይ ብዓንቀፅ 39 ጌራ ረፈረንደም ክትገብር ኣይትኽእልን እያ። That means ኣፀቢቑ እምበር እቲ ሕገ መንግስቲ ኣፀቢቑ ይቕየር ኣሎ ወይ እውን ዋላ ከይተቐየረ ከሎ ተኸልኪሎም እውን እቲ ዝደልይዎ ነበሩን እቲ ዝብልዎ ነበሩን ክገብርዎ እንድሕር ደይክኢሎም ኣፀቢቖም ከሲሮም ኣሎ ክትብል ትኽእል። እንተኾነ ሰላም ፅቡቕ እዩ። ብሕጂ ተዋጊኦም እውን ደምፅዎ የለን። ክንዮ ሰብ ምሟት ካልእ ዝመፅእ ነገር ስለ ዘየለ። ምስኡ ተሓሒዛ ሓንቲ ንእሽተይ ነገር ክብላ ዝደሊ እንተ ደኣ ሃልዩ፣ እዚ ውግእ ብጣዕሚ ሓደገኛ እዩ ነይሩ። እንቋዕ ብሰላም ተፈትሐ፣ ብሰላም I mean ውዕል ሰላም ተፈራረሙ። ኢንሻላህ ከዓ ብመንገዲ እዚ ፈሪሞሞ ዘለዉ ተግቢሮም ናይ መጨረሻ ሶሉሽን ክገብርሉ። ምክንያቱ እዚ ውግእ እዚ ምናልባሽ ኣብ ኣፍሪቃ እቲ ዝዓበየ ዕንወት ነበሮ ከይኮነ ይተርፍን እዩ። ኣብ ውሽጢ 2 ዓመት ኣብ መንጎ 600,000 ሽሕን 1 ሚልዮንን ዝኾኑ ሰባት ጠፊኦም እዩ ዝበሃል ዘሎ። እቲ ኣብ መንጎ ኤርትራን ኢትዮጵያን ነበረ ኣብ 98 ውግእ ሚእትን ገለን ሽሕ ጠፊኦሞ ከለውስ ድሕሪ ካልኣይ ውግእ ዓለም እቲ ዝዓበየ ውግእ ተባሂሉ ነይሩ። እዚ ግን ምናልባሽ ነቲ ናይ ካልኣይ ውግእ ዓለም ኣብ ኣፍሪቃ ዝተገብረ ማለት እዩ። ከይዓበየ ይተርፍ እዩ። ምክንያቱ ክሳብ 1 ሚልዮን ዝኸውን ሰብ ሞይቱ ድዩ ኣይሞተን ንፈልጦ ነገር የለን ማለት እዩ። Okay, so this is what it looks ማለት እዩ። ከምዚ እዩ ዘሎ እቲ ኩነታት ሰላም ናይ ኢትዮጵያን ናይ ኩነታት ሰላም ናይ ኢትዮጵያ ንዓና ብኸመይ ኣፌክት ገብረና ከዓ ንፁር እዩ። እንተ ደኣ እዚ ብሰላም ተፈቲሑ፣ ሓደ ንሕና ጉዳይና ክንገብር ኢና። ካልኣይቲ ኣብ ኤርትራ ዘሎ ስርዓት እውን እቲ መመኽነይታታት ዝጥቀመሉ ነበረ፣ እቲ ዝረኽቦ ነበረ ሲምፓዚ ስለ ዝጎድል፣ ሆፕፉሊ እቲ ጉዳይ ንረብሓና ክንጥቀመሉ ንኽእል ኢና። ኣብዚኣ ክውድእ ብዛዕባ እዚ ህሉ ኩነታት ኣስፋሕ ኣቢልያ፣ ምክንያቱ ነቲ መረዳእታታት ንምሃብ እዩ። እቶም መብዛሕቶም ዝመፁ ዘለዉ፣ sorry to say that፣ መብዛሕቶም እቶም ትግራይ ትዕወት ዝብሉ ነበሩ፣ ናብኡ ኣላይን ገይሮም ነበሩ እንዲዮም። እቲ ዘሕዝን ከዓ እሳቶም እዮም ሕጂ ኸናበይ ዝበሃል ሕቶ ዝሕተቱ ዘለዉ። እቶም ዝፈሸሉ ኣረኣእዮኦም ኣተሓሳስብኦም ዝነበረ ኣብዚ ውግእ ትግራይ ክትንፀል እያ ዶ፣ ህዝባዊ ቃልሲ ዶ፣ ክዕወቱ እዮም ዶ፣ ከምዚ ከብሉ እዮም ዶ፣ ክኣልይዎ እዮም ንኣብይ ኣሕመድ ዶ፣ 4 ኪሎ ክንኣቱ ኢና ዶ፣ 6 ኪሎ ዶ ገለ ዝብሉ ነበሩስ ንዕኦም ኣምፅኤን ሕጂ ሲ ኣገይን ሕጂ ኸናበይ ክብልኦም ከለዋ ማዕረ ክንደይ እዚ ቃልሲ ብዙሕ ስራሕ ከም ዘድልዮ እዩ ዘርእየካ። ምክንያቱ እቶም ሰባት ጥራይ ኣይኮኑ ተበኪሎም ዘለዉ፣ እተን ማዕከናት ዜና እውን እተን ኣብ ዲያስፖራ ዘለዋ ናይ ኦፖዚሽን they are totally messed up። ምክንያቱ they are just getting wrong person or wrong people and እዚ ከዓ ኣይክፈትሖን እዩ ማለት እዩ። ኦኬ፣ ናብዛ ናይ ሎማዓንቲ መደብና ክንከይድ ኢና። ኦኬ፣ ናይ ሎማዓንቲ መደብና ክልተ ምዕራፋት እየን ዘለዋ። ሕልፍ ሕልፍ ክብለን እየ። I think ቁሩብ ኣብቲኣ ግዜ ስለ ዝወሰድኩ ግዜ ክሓፅረና ይኽእል እዩ። ሕልፍ ሕልፍ እየ ክብለን። እታ ቀዳመይቲ ምዕራፍ 7 ኮይና ምሕደራ ፍትሒ እያ ትብል። እታ እዚኣ ካብ ዓንቀፅ 54 ክሳብ ዓንቀፅ 59 ድሓዘት ክትከውን ኮላ፣ እታ ካልኣይቲ ከዓኒ ምዕራፍ 8 ዝተፈላለዩ ደንብታት ትብል፣ ዓንቀፅ 60 ክሳብ ዓንቀፅ 71። እዚኣ ብጣዕሚ ኢምፖርታንት ክትከውን እያ ኢለ ሓስብ። ንምንታይ እንተ ደኣ ኢልና ካብታ ናይ 97 ከባቢ ሓሙሽተ ሽዱሽተ ወይ ከዓ ሸውዓተ ዓንቀፃት ዝኾና ተወሲኸንኣ ኣለዋ። ኣብቲኣ ዘየለዋ ሓደሽቲ ነዚ ዝነበረ ኣብዚ 30 ዓመት ዝነበረ ምዕባለታት ኣብ ግምት ደእተወ ማለት እዩ። ንኣብነት ጉዳይ ሃገራዊ ኣገልግሎት ቅድሚ እቲ 97 ብዙሕ ብዛዕባኡ ዝፀሓፍ ነገር ኣይነበረን። ምክንያቱ ከም ዘለዎ ክኸይድ እዩ ተሓሲቡ ስለነበረ። ሕጂ ግን ኣባላት ሃገራዊ ኣገልግሎት ክሳብ ሕጂ ኣብኡ እዮም ዘለዉ። ስለዚ ድሓን በቲ ክጅምር መኣንታንቲ ኦርደር ይሓሊ ክኸይድ ማለት እዩ። ኦኬ፣ ምዕራፍ 7 ምሕደራ ፍትሒ። እታ ዓንቀፅ 54 ፍርዳዊ ኣካል እያ ትብል። እዛ ፍርዳዊ ኣካል ብዛዕባ ናይ ፍርዳዊ ኣካል ወይ ከዓ እቲ፣ I think ኣብቲ ናይ 97 እንታይ እያ ተገሊፃ ዘላ? ሓጋጊ ኣካል እያ። Not ሓጋጊ ኣካል እንታይ እያ ትብል? ፍርዳዊ ኣካል፣ ጁዲሻል ተባሂላ ትግለፅ። ካብተን ሰለስተ ኣገደስቲ እያ። ሓጋጊ፣ ፈፃሚ and ፍርዳዊ ኣካል ተባሂሉ፣ no፣ ሓጋጊ፣ ካብተን ሰለስተ ኣገደስቲ እያ። ኤኒወይ፣ ካብ ፈፃሚ ኣካል፣ ፈራዲ ኣካል and ሓንሳብ እስከ ናብታ ክስታይ ክምለስ እሞ፣ ኮይና ደሓን ኣብኡ ከለና ኣብዚኣ ዋላ ክንቅፅል ክንፍትን ኢና ማለት እዩ። ናብቲ ድሕሪት ምምላስ ምስቲ ግዜ እውን ከሸግረና ስለ ዝኽእል። ሕራይ፣ እዛ ፍርዳዊ ኣካል ከባቢ ኣርባዕተ ፓርትስ ኣለዋ። እዞም ኣርባዕተ ፓርትስ ናይዛ ፈራዲ ኣካል፣ እቲ ቀዳማይ እቲ ፍርዳዊ ስልጣን ናይ ላዕለዋይ ቤት ፍርዲ ንኻልኦት ብሕጊ ዝውሰኑ ታሕተዎት ኣብያተ ፍርዲ ይምጦ። እቲ ስልጣን ድማ ብመሰረት እዚ ቅዋም ካብኡ ብዝሕግጉ ሕጋጋት ብስም ህዝቢ ይትግበር ዝብል ኣለዋ። እቲ ካልኣይ እውን ፍርዳዊ ኣካል ፍርዳዊ ስልጣኖም ከተግብሩ ከለዉ ካብ ምምራሕ፣ ምቁፅፃር፣ ምክትታል ዝኾነ ሰብ ወይ በዓል ስልጣን ናፃ ይኾኑ። ፈራዶ ንሕጊ ብሕጊ ብዝውሰን ንፍርዳዊ ስርዓት ስነ ምግባርን ብሕልናኦምን ጥራይ ይግዝኡ። እቲ ሳልሳይ ሓደ ፍርዳዊ ስልጣን ኣብ ስራሕ ዘውዕል ሰብ ፍርዳዊ ስልጣን ኣብ ምትግባር ከሎ ብዝፍፅሞ ወይ ከይፈፅሞ ዝጎደሎ ተግባር ንሕጋዊ ስጉምትታት ኣይሕተትን። እታ ራብዐይቲ ኩሎም ኣካላት ሃገረ ኤርትራ፣ ሼር ክገብር ክፍትን እየ ቁሩብ እስኪ። ኦኬ፣ ኩሎም ኣካላት ሃገረ ኤርትራ ንኣብያተ፣ ያ፣ ኩሎም ኣካላት ሃገረ ኤርትራ ንኣብያተ ፍርዲ ብመሰረት ደንብታት ዝቕዋም፣ ካብኡ ብዝወፁ ሕግታት ፍርዶም ስልጣኖም ብግቡእ ብኣድማዕነት ንክፍፅሙን ናታቶም ክብረቶምን ንምክልኻል ኩሉ ዘድልዮ ሓገዛት ክገብሩሎም ይግባእ። ካብዚኣ እንታይ ኢና ክንርዳእ ንኽእል መሲልኩም? እቲ ፍርዳዊ ኣካል ካብ እቶም መራሕቲ መንግስቲ ነፃ ኮይኑ ከገልግል ከም ዘለዎ እዩ ዝገልፅ። እዚ ከዓ ንምንታይ እዩ ከምኡ ዝገልፅ መሲልኩም? እዚ ሕጂ ዘሎ ኩነታት ኣብ ኤርትራ እንተሪኢኹሞ እቲ ፍርዳዊ ኣካል በቲ መንግስቲ ዝተወነነ እዩ፣ መንግስቲ እዩ ድሌቱ ዝገብር። ኣክቹዋሊ ኣብ ልዕሊ እቲ ፍርዳዊ ኣካል ካልእ እውን መዓት ኣሎ። በቲ ግቡእ ይሰርሕ የለን። ሓደ እቲ ፍሉይ ቤት ፍርዲ ዝበሃል ክሳብ ሕጂ ኣሎ። Which is ኣብኣ ከለኹ ብቐዳማይ ስግር ዝበልክዋ ነይራ፣ ከይጠቐስኳ ዝሓለፍኩ። እቲ ቅዋም ሲፍ ኣብ ትሕቲ ምንታይ ኩነታት እዩ እቲ ፍሉይ ቤት ፍርዲ ከሎ ድራፍት ክኸውን ኮይኑ ኣይትርዳእንን እየ ንዓይ። ምክንያቱ ኣገባብ ናይቲ ፍሉይ ቤት ፍርዲ እንደ ንእሽተይ ክገልፅ ደልየ። እዚ ፍሉይ ቤት ፍርዲ ዝበሃል ንዝኾነ ክስቶ በሎ እሞ ንክስቶስ ካብ ገዝኡ መፂኡ ፖሊስ ኣንጠልጢሉ ይወስዶ እሞ ፖሊስ ኣንጠልጢሉ ምስ ወሰዶ ናብዚ ክፋል ቤት ፍርዲ፣ which is ፍሉይ ቤት ፍርዲ በሃል እንድሕር ተወሲዱ ጠበቃ ይግበረሉ፣ ጠበቃ የብሉን። እሱን ፈራዳይን እዮም ደው ይብሉ። እሱን ፈራዳይን ደው ኢሎም እቲ ፈራዳይ ከዓኒ ለው ተማሃረ እውን ኣይኮነን። እቲ መንግስቲ ዘዳለዎ ተጋዳላይ ክልተ ሰለስተ ኣብ ቅድሚኡ ኮፍ ይብሉ እሞ ንምንታይ ከምዚ ጌርካ፣ ንምንታይ ከምዚ ኮይኑ ይብልዎ። ከምዚ ኮይነ ኢሉ ይምልስ። ብዘይ ጠበቃ፣ ብዘይ ገለ፣ ብዘይ ይግባይ ውሳኔ ይውሰነሉ። ውሳኔ ተወሲኑሉ ከዓኒ ከይዱ ይእሰር። ንኣብነት ንዓመት እንድሕር ተፈሪዱ ብኣ ገይሩ ንዓመት ፍረድ፣ ብዘይ ይግባይ፣ ጠበቃ ብሉ፣ ድካታዓሉ፣ ገለ ብሉ። ስለዚ ዘይግብኦ ወላ ክእሰር ድሕሪ ን5 ዓመት ኢሎም ፈሪዶም 5 ዓመት ኮፍ ክብል ይኽእል እዩ። ሕጂ እዚ ኮሎስ እቲ ቅዋም ንድራፍት ክንገብሮ ምፍታና ሓደ ካብቲ ቁሩብ ንዓይ ድምፂ ዝብለኒ ጉዳይ እዩ። ንምንታይ እንተ ደኣ ኢልና ኣብቲ ዝግበር ነበረ መስርሕ እቲ መንግስቲ ዘይደልዮ ነገር እንተ ደኣ ተዛሪብካስ በዚ ዝኾነ ሰብ መፂኡ ክወስደካ ይኽእል እዩ። ኣብ ኩሉ እቲ ንዛረበሉ ማለት እዩ። ኣብ ቋንቋ ኹን፣ ኣብ መሬት ኹን፣ ኣብ ባህሊ ኹን፣ ኣብ ዝደለኻዮ ከተእትዎ እትደሊ ገለ ነገር ተርካ ከምኡ ገይሩ ክወስደካ ይኽእል። እዚኣ ግን እንታይ እያ ተነፅር ዘላ? ዓክስ ነቲ ዘሎ ኩነታት ወይ ዓክስ ነቲ ዝነበረ ኩነታት እያ ትጠቅስ ዘላ። ዝኾነ ላዕለዋይ በዓል ስልጣን ፀቕጢ ከይገበረሉ ስርሑ ንክሰርሕ ትገልፅ እያ። Let's go to 55። ላዕለዋይ ቤት ፍርዲ። ኦኬ፣ ላዕለዋይ ቤት ፍርዲ መወዳእታ መገዲ ቤት ፍርዲ ይኸውን፣ ብዋና ፈራዳይ ይምራሕን ላዕለዋይ ቤት ፍርዲ ብዝስዕቡ ስልጣናት ይህልዎ። ሀ፣ ነዚ ቅዋምን ንቀዋምነትን ዝኾነ ዝተሓገገ ሕግን ብዝኾነ መንግስቲ ዝውሰድ ስጉምቲ ንምትርጓም ንምብራህ፣ ለ፣ እንተ ደኣ ብመሰረት ደንብታት ንኡስ ዓንቀፅ 6 ሀን ለን ዓንቀፅ 41 ናይዚ ቅዋም ፕሬዚደንት ብሃገራዊ ባይቶ ተገዚዙ ተጠርጢሩ ኢምፒች ኮይኑ ዝተኸሰሰ ፕሬዚደንት ጉዳዩ ንምስማዕ ንምብያን እንኮ ሕጋዊ ስልጣን ይኸውን። ከምኡ እውን ብመሰረት ሕጊ ካብ ታሕተዋይ ቤት ፍርዲ ናብ ይግባይ ከም ዝመሓለስ ይግበር። ኣወዳድባ ስርሒታቱ ላዕለዋይ ቤት ፍርዲ ብሕጊ ይውሰን። እዋን ስልጣን ላዕለዋይ ቤት ፍርዲ ከዓ ብሕጊ ይውሰን። እዚ ነቲ ሕጋውነት እዩ፣ ነቲ ናይ ላዕለዋይ ቤት ፍርዲ። ኣብዚኣ ግን ኣብታ ናይ ኢምፒች ገለመለ ምናልባሽ ምስዚ ናይ ትራምፕ ተሓሒዝና ክንገልፅ ተኮይና ኣብ ኤርትራ የለን። ኣብ ኣፍሪቃ ብዙሕ ግዜ ክስራሓሉ ኣይትርኢን ኢኻ። ግን እቲ ፕሬዚደንት እንተ ደኣ ብዝኾነ ነገር ተጠርጢሩ ኢምፒች ክኸውን ይኽእል። ኢምፒች ክገብሮ ዝኽእል ከዓ እዚ ኣካል እዚ ምዃኑ እዩ ዝገልፅ ዘሎ ማለት እዩ። Okay, let's go to 56. ታሕተዋይ ቤት ፍርዲ፣ እቲ ላዕለዋይ ቤት ፍርዲ እዩ ዝገብር ማለት። ናይ ታሕተዋይ ቤት ፍርዲ ከዓ ኣወዳድባ ስርሒታትን ታሕተዋይ ኣብያተ ፍርድን ከምኡ እውን እዋን ስልጣን ዲያኑ ብሕጊ ይውስን ማለት። እዚኣ ትኸውን እታ ናቱ ስራሕ። Let's go 57. እቲ ቤት ፍርዲ ፍርዳዊ ትካል ብኸመይ ይሰርሕ? ኣብዚኣ እኒሄለ፣ I mean፣ ክኣቱ ከሎ እንታይ ይገብር? እዚ ማሕላ እዚ ክፍፀም ክኽእል ኣለዎ። ነፍሲ ወከፍ ፈራዲ ዝስዕብ ማሕላ ይምዕል። ኣነ ክስቶ ክስቶ ብመሰረት ደንብታት ቅዋምን ብኡ መሰረት ብዝተደንገጉ ሕግታት ንዓይ ዝተመጠወ ፍርዳዊ ስልጣን ድማ ብሕታዊ ረብሓ ከየናደኹ ብኡ ከይሰዳዕኩን ሕግን ንሕልናን ብምግዛእ ጥራይ ከም ዝዳኒ ብዕትበት እምሕል ኣለኹ ኢሉ ይምሕል። እዚኣ እንታይ ተርእየካ? ልክዕ ከምቲ ሓደ ፕሬዚደንት እንተ ደኣ ተመሪፁ እንታይ ክገብር ኣለዎ፣ እቲ ምክትል ፕሬዚደንት እውን እንተ ደኣ ተመሪፁ እዚ ክገብሮ ዘለዎ። እቶም ብሳዋ ዝሓለፍኩም እኮ ምሒልኩም እንዲኹም፣ ኣነ ንሃገረይ ከምዚ ኢለ እከላኸለላ ገለ መለ ዝበልኩም ልክዕ ንሳ እያ እታ መስርሕ ማለት እዩ። እዚአን ማሕላ እዚአን ይገብር እሞ እዚኣ ማሕላ እዚኣ ገይሩ ከዓኒ ናብ ስርሑ ይኣቱ ማለት እዩ። ሕጂ ኣብዚኣ ሓንቲ ክተስዕላ ዘለኩም እንታይ ኣላ፣ ብክስታይ ገለ ኣይትብልን እያ፣ እዚ ናይ ሃይማኖት ናይ ገለ የብላን ማለት እዩ። More of secular way ክንጥቀም ኣለና ካብ ዝብል ርድኢት እዩ። Okay, let's go to 58. ሕራይ፣ 58፣ ንፈራዶ ካብ ቤት ፅሕፈት ምእላይ። ንሓደ ፈራዶ ካብ ቤት ፅሕፈት ክትኣልየሉ እትኽእል ኣገባብ ከዓ እዚን ሰለስተ ክፋላት ይጠቅስ ኣሎ። ሓደ ፈራዳይ እዋን ስልጣኑ ቅድሚ ምውድኡ ካብ ቤት ፅሕፈቱ ክእለ ዝኽእል ብፕሬዚደንት ጥራይ ኮይኑ፣ ፕሬዚደንት ድማ ብመሰረት ደንብታት ንኡስ ዓንቀፅ 2 ናይዚ ዓንቀፅ እቲ ፈራዳይ ኣካላዊ ወይ ስነ ኣእምራዊ ልምሰት ምስ ዝህልዎ ወይ ግህሰት ሕጊ ወይ ፍርዳዊ ስርዓት ስነ ምግባር ምስ ዝፍፀም፣ ፕሬዚደንት ንለበዋ ኮሚስዮን ፍርዳዊ ኣገልግሎት ተመርኪሱ ይኣሊ። ኦኬ፣ ካልኣይ እታ ኮሚስዮን ትብል ክትመፅእ እያ። ኮሚስዮን ፍርዳዊ ኣገልግሎት ሓደ ፈራዲ ብምኽንያት እቶም ኣብ ንኡስ ዓንቀፅ 1 ናይዚ ዓንቀፅ ዝተዘርዘሩ ካብ ቤት ፅሕፈት ይተኣለ ዶ ኣይተኣለ እትምርምር እዩ። እንተ ደኣ ኮሚስዮን ፍርዳዊ ኣገልግሎት ሓደ ፈራዲ ካብ ቤት ፅሕፈት ክእለ ኣለዎ ኢሉ ወሲኑ ናብ ቤት ፅሕፈት ፕሬዚደንት ለበው የቕርብ። ሳልሳይ፣ ፕሬዚደንት ከዓ ንለበዋ ኮሚስዮን ፍርዳዊ ኣገልግሎት ተኸቲሉ ተቐቢሉ ነቲ ኣብ ትሕቲ መርመራ ዘሎ ፈራዲ ከደስክሎ ይኽእል እያ ትብል ዘላ ማለት እዩ። እዚ the same thing፣ ልክዕ ነቲ ከምዚ ክጠቕሶ ዝፀናሕኩ ነቲ ኣገባባት እዩ ዝገልፅ ዘሎ። ኣብ ኤርትራ ብኣንፃር እዩ ዘሎ። I'm sorry to say that. I remember ኣብ ከባቢ 2000 ድዩ እቲ ዋና ኣኽባር ሕጊ ድዩ ነይሩ ዋላ ዋና፣ ኖ፣ ናይ ቤት ፍርዲ ዝነበረ ሰብኣይ፣ ነቲ ናይ ፕሬዚደንት ናይ ተምሃሮ ዩኒቨርሲቲ ነይሩ መስለኒ፣ የምፅሉ እሞ ንዑ ምስ ኣምፅሉ ገበን የብሉን ኢሉ ክሰዶ ምስ ፈተነ፣ ነቲ መሊሶሞ ናብ እስር ቤት፣ ነቲ ከዓ ካብቲ ኦፊሱ ኣፋንዮሞ ማለት እዩ። ምክንያቱ እቲ ገባብ ብኣንፃር እዩ ዘሎ ኣብ ኤርትራ ማለት እዩ። ኮሚስዮን ዝበሃል የለን። ነቲ ስርዓት ደይተገልግል ተኾንካ እውን እቲ ፕሬዚደንት ኹን ዋላ እቲ ካልእ ኣብቲ ከባቢ ዘሎ ሓላፊ ነቲ ፈራዳይ ስኡ ኢሉ ክኣልዮ ይኽእል በዚ ዘሎ ማለት እዩ። ግን እዚ ኣሰራርሓ እዚ ክቅየር ኣለዎ ካብ ዝብል እዩ። እዚኣ ምስዚኣ ኣልግባ ኣቢለ ንቁሩብ ኣብዚ ናይ ጎረቤትና እውን ክንዛረብ ሓንቲ ብጣዕሚ ኣገዳሲት ጉዳይ ምስኣ ትተሓሓዝ ስለ ዘላ እያ። ሴብራ ዝበሃል ሰሚዕኩም ኣለኹም መቸም። ሴብርሃ ሚኒስተር ምክልኻል ናይ ኢትዮጵያ ዝነበረ ኮይኑ ዳሕራይ ከዓ ናይ ሓንቲ ኢፈርት እያ ገለ ትበሃል ሓላፊ ዝነበረ እዩ። ምስ መለስ ዘይምርዳእ ምስ ኣጋጠሞ ከምኡ ከሲሶሞ በቲ ናይ ኢፈርት ማለት እዩ። በቲ ናይ ኢፈርት ከሲሶሞ ኢትዮጵያ ዲሞክራሲያዊት እያ ገለ ዝበሃል ወይ ህወሓት ወይ ከዓ ኢህወደግ ዲሞክራሲያዊ ዝበሃል ዝነበረስ ትኽክል ድዩ ንምግላፅ እያ። ወላ ነቶም ናቱ ኣባላት እንታይ ገብሮም ከም ዝነበረ ላዕለዋይ በዓል ስልጣን እዩ ነይሩ። ነዚ ሰብ እዚ ተዘይተጋግየ ሽዑ ብርቱካን መደቕሳ እያ ነይራ መስለኒ እታ ናይ ቤት ፍርዲ ሓላፊት። ምስ ኣእተውዎ ምስ ከሰስዎ ብርቱካን ነፃ ኢላ እያ ሰዳቶ ንሴብርሃ። መቃልስቱ ጥራይ ድኮነ ንመለስ ዜናዊ ሲ ኣብ ዶርም መዳቕስቱ እዩ ነይሩ ኣብ ዩኒቨርሲቲ ቀዳማይ ዓመት እዮም ክመሃሩ ከለዉ ኣዲስ ኣበባ ዩኒቨርሲቲ ማለት እዩ። ኣውቶማቲካሊ ክኣስርዎ ስለ ዝደለዩ እሞ ሽግራት ፖለቲካዊ ምፍሕፋሕ ስለ ዝነበሮም ነፃ ተባሂሉ ከሎ እቲ ኣፍ ደገ ኣባላት ፀጥታ ሒዞም ወሲዶም ን6 ዓመት ኣሲሮም። ን6 ዓመት ኣሲሮም ድሕሪ 6 ዓመት መቸም ፈንዮሞ፣ he's living his life ካብቶም ናህና ይሓይሽ። ግን ኣብ ኢትዮጵያ እውን እቲ ትኽክል ኣሰራርሓ ከም ዘይነበረ ኣብ ግዜ መለስ ዜናዊ ክገልፅ ኢለ እየ ኣምፅአዮ። ነቶም ናቱ ከማንስ ነፃ ዝተባሃሉ 6 ዓመት ኣሲሩ ኣዳኺሙ ሰዶም ነይሩ። ሕጂ እቲ ካብቲ ፋኒ ዝገብሮ ምናልባሽ ምስዚ ዘሎ ኩነታት ኣተሓሒዘ እንደ ክዛረብ ደልየ እቶም ኤርትራውያን ኣብቲ ናይ ትግራይ ትዕወት ዝኸዱስ ቁሩብ ተለቦሙ፣ ትጠቕሞም እያ ትብል ሓሳብ እያ። እዚ 6 ዓመት ኣሲሮም ወያነ ደፋነዎ ሰብኣይ ኣቶ ስብሓት፣ ኣቶ ስየ ብርሃ ደብረፅዮን ዓዲሙ ሕጂ ሓደጋ ኣጋጢምና ኣሎ፣ ንዓ ኣብዚ መኸተ ሓግዘና ጥራይ ስለ ዝበሎ ንትግራይ መፅዩ ሲ ነቲ ብምሉኡ ረሲዑ ሲ ነቲ ሲስተም፣ እሱ እቲ ሲስተም እኮ ዝኣሰሮ። እቲ ዝኣሰሮ ሲስተም፣ ምክንያቱ ክሳብ ሕጂ ናብ ካልኦት ከምኡ የብፅሕ ኣሎ እቲ ተቃውሞ። ነቲ ሲስተም ረሲዑስ ነቲ ሲስተም ሳፖርት ይገብር ከም ዘሎ ክትሰምዕ ከለካ እዞም ናህና ደኣ እንታይ እዮም ኮይኖም ኢልካስ መልሲ ትስእነሉ። ንምንታይ ከምኡ ዝብል ዘለኹ፣ ኣነ ሕጂ ንህግደፍ ደግፉ ማለት ኣይኮነን፣ ግን ኢትዮጵያውያን ይኹኑ ተጋሩ ኣብ ነንሕድሕዶም ክህሉ ከሎ እዮም ከምኡ ዝጋበሩ እምበር ካብ ደገ ካልእ ክመፅእ ከሎ ብሓደ ኮይኖም እዮም ነቲ ናይ ሃገሮም ክሳይ ዝከላኸሉ። ምክንያቱ ኣብቲ ሃገር ክመፅእ ዝኽእል ሽግር ካብ ምርዳእ መስለኒ። ንሱ ሕጂ ባዕሉ ሲ እንታይ ተረዲእዋ፣ ኣብ ትግራይ ክመፅእ ዝኽእል ሽግር ንምክልኻል ንወያነ ክተሓጋገዞም ዝወሰነ መስለኒ። ነቲ ካልእ ንኩሉ ረሲዑ ከይዱ ተዓሪቑ። ሓንቲ መደብ ነይራቶም፣ የቐንየልና ጀጋኑና ገለ ትብል፣ ብምሉኦም ነቶም ዋላ ደእሰርዎ ማለት እዩ፣ በዓል መስፍን፣ ሲም መስፍን በዓል ገለ መለ ንኩሎም ኣኪቡ እዩ ኣራኺቦም ነይሩ። Anyway, let's go back. ስለዚ እቲ ከባቢና ኣንፎርቹነትሊ ሕማቕ እዩ ነይሩ። ብሕጂ ፀፅቡቑ ክመፀና ተስፋ ንገብር እምበር ዋላ ኣብቲ ጎረቤትና እውን ንሽም እዩ ነይሩ ንምባል እዩ። ኦኬ፣ ንፈራዶ ንምእላይ ኢልናያ። ኦኬ፣ ኣርቲክል 59፣ the Judicial Service Commission፣ ዓንቀፅ ኮሚስዮን ፍርዳዊ ኣገልግሎት ማለት እዩ። ቅልጥፍ ቅልጥፍ ክብል ክፍትን እየ፣ ግዜ ከደኒ ስለ ዘሎ። ሓደ ኮሚስዮን ፍርዳዊ ኣገልግሎት ክቐውም እዩ። ሓላፍነቱ ድማ ንምቁፃር ደያኑን ንዕምርን ኩነታትን ኣገልግሎት ዝምልከት ለበዋ ምቕራብ ይኸውን። ስልጣኑ ኣወዳድቡን ስራሕን ኮሚስዮን ፍርዳዊ ኣገልግሎት ብሕጊ ይውሰን እብል ኣሎ። እዚኣ እውን ከምኣ እያ ማለት እዩ። እቲ ዕምሪ ወይ ከዓ እቲ ዕድመ ናይቶም ደያኑ ዝውስን፣ ንዖም ከዓ ኣብ ምቁፃር ናይ HR ስራሕ መስ ሪክሩት ዝገብር ኮሚስዮን ቆይሙ ነዚ ክገብር እዩ፣ ነቲ ኣወዳድባ ከዓ ክሰርሕ እዩ ዝብል ዘሎ ማለት እዩ። ኦኬ፣ let's go to ምዕራፍ 8 ኣቲና። ምዕራፍ 7 ወዲእና ኣለና ማለት እዩ። ምዕራፍ 8 ቁሩብ ከምቲ ዝበልኳ ኢንተረስቲንግ ዝገብራ እንታይ እያ? ኣብቲ ናይ ቅድም ዘይነበረ ብዙሕ ኣለዋ። ስለዚ ሕልፍ ሕልፍ ክንብላ ኢና። ንዓውን ዝተፈላለዩ ደንብታት እያ ትብል። ራይ፣ ንኺድ ናብ ዓንቀፅ 60 ክንከይድ ኢና ማለት እዩ። ናብ ዓንቀፅ 60 ቁሩብ ሼር ክገብር ክፍትን እየ። ማንታን ክትሪእዎ ሼር እንዳገበርኩ እንዳገለፅኩ ክኸይድ ክፍትን እየ። Hopefully that will help you understand what we are saying or what ስኒት is saying ማለት እዩ። እዞም ዝስዕቡ ፍሉያት ኣካላት ኮሚስዮናት ክቆሙ እዮም። እዚኦም ኮሚሽናት እዚኦም ክቆሙ እዮም እዩ ተባሂሉ ዘሎ። እዞም ሓሙሽተ ኮሚሽናት ወይ ከዓ ኣካላት ዝቆሙ እንታይ እዮም ክኾኑ? እቲ ቀዳማይ ኣብቲ መሰጋገሪ ግዜያዊ ወቕቲ ክቆሙ እዮም። እቲ ግዜ ዝቆሙሉ እዩ። እታ 3 ዓመት ንብላ ዘለና እያ እታ ግዜያዊ መሰጋገሪ። ክልተ ብሃገራዊ ባይቶ እዮም ዝቆሙ። ሰለስተ ሃገራዊ ባይቶ ብዝሕግጉ ሕግታት ይምርሑ። ኣርባዕተ ብሃገራዊ ባይቶ ብዝድረት ግዜ ይነጥፉ። ሓሙሽተ ኣባላት እዞም ኣካላት ብሃገራዊ ባይቶ ይርቁሑን ይምረፁ። ኦኬ፣ ሶ እዚኣ እታ ተወሳኺታ ትኾን ዘላ መስለኒ ምስኡ። ኣዚ ጀነሪክ እያ፣ ገና እታ ዓንቀፅ 60 ኣተና ንምባል እየ። ዓንቀፅ 60 ጠቕላሊ ኦዲተር ሓደ ካብኣቶም ይኸውን ማለት እዩ፣ ካብዞም ክምስረቱ ተባሂሎም ዘለዉ ማለት እዩ። ሓደ ንኣታውን ወፃኢታትን ከምኡውን ካልኦት ፋይናንሳዊ ስራሕታት መንግስቲ ዝፀባፀብን ኦዲት ዝገብርን ርክበታቱ ዓመታዊ ከም ፀብፃብ ናብ ሃገራዊ ባይቶ ዘቕርብን ጠቕላሊ ኦዲተር ይህሉ። ጠቕላሊ ኦዲተር ሃገራዊ ባይቶ ብዘፅደቖ ብፕሬዚደንት ን3 ዓመት ይምዘዝን ተሓታትነቱ ናብ ሃገራዊ ባይቶ ይኸውንን። ዝርዝራዊ ስልጣን ስራሕ ኣወዳድባን ጠቕላሊ ኦዲተር ብሕጊ ይውሰን። እዚኣ እንታይ ንምባል እያ፣ እንታይ ንምግላፅ እያ? ሓንቲ እዚኣ ምናልባሽ ኣገዳሲት ክጠቕሳ ዘለኒ ነገር ተደኣ ሃልያ፣ ከምተን ናብተን ካልኦት ዝበልናየን ን3 ዓመታት እዩ ዝምዘዝ። ምክንያቱ እቲ ግዜያዊ መንግስቲ ተባሂሉ ዘሎ ብስኒት ናይ መሰጋገሪ መንግስቲ ተባሂሉ ዘሎ ን3 ዓመት ስለ ዘገልግል እዩ። ፀብፃቡ ከዓኒ ከምኡውን እቲ ፋይናንሳዊ ስርሒታትን ፀብፃብን ኦዲት ይገብር። ርክባቱ ከዓ ዓመታዊ ከም ፀብፃብ ናብ ሃገራዊ ባይቶ የቕርብ። ከምዚ የብልና ናብ ዓድና፣ ሕማቕ ዕድል ኮይኑ ማለት እዩ። እቲ ኩሉ ዝግበር ኣቶ ክሻ ዝበሃሉን እቲ ናይ ፋይናንስ ነገር ምስ ኣቶ ኢሳያስ ተዘራሪቦም ዝውድእዎ ተዘይኮይኑ ናብ ሃገራዊ ባይቶ ዝመፅእ የለ። ንዑ ሚኒስትሪ ፋይናንስ እውን ብዛዕባኡ ዝፈልጦ ነገር ዘሎ ይመስለንን ተዋሂዶም ክሰርሑ ዝግብኦም፣ ኣክቹዋሊ ሲኦ መስለኒ ክሰርሑ ዝግብኦ፣ ዘን እቶም ኦዲተራት ከዓ ኦዲት ክገብሩ ይግብኦም። ኣይ ቲንክ እቲ ኦዲተር እኮ ኣሎ እንዴ፣ ብኸመይ ኣገባብ ዝሰርሕ ግን ንፁር ኣይኮነን። ምክንያቱ የለን ከምዚ ዝጥቀስ ዘሎ ዓመታዊ ጸብጻብ ዝወሃብ ወይ ገለ መለ የለን። ኣብ ኤርትራ እንታይ ኣትዩ እንታይ ወፂኡ ዝበሃል ነገር የለን። ከምታ ንፈልጣ ኩላ ሕትምትም እያ። እንታይ እዮም ኢሎማ? ኖርዝ ኮሪያ ኦፍ ኣፍሪካ ዝበልዋ ከዓ ብከምኡ ነታ ሃገር ማለት እዩ። ምክንያቱ ናይ ደገ ጋዜጠኛ የብላን፣ ወላ ሓደ ከዓ ኣቱ ዝወፅእ የለን። ኦኬ፣ let's go to 61። 61። ሃገራዊ ባንክ። ሃገራዊ ባንክ ሓደ ዕማማቱን፣ let me share it so that you guys can see it at least ዋላ ንሓፂር ግዜ ማለት እዩ። ኦኬ፣ ሓደ ዕማማት ማእከላይ ባንክ ዘካይድ ንፋይናንሳዊ ትካላት ዝሰርዕን ንሃገራዊ ባጤራ ዘመሓድርን ሃገራዊ ባንክ ይህሉ። እቲ ሃገራዊ ባንክ ሃገራዊ ባይቶ ብዘፅደቐሉ ብፕሬዚደንት ዝምዘዝ ኣመሓዳሪ ይህልዎ። ሓደ ኣመሓዳሪ ሃገራዊ ባንክ ዝምራሕን ሃገራዊ ባይቶ ብዘረጋገፀሉን ብፕሬዚደንት ዝምዘዝ ኣባላት ዘለዎ ቦርድ ድማ ይህሉ። ሃገራዊ ባንክ ብመንግስቲ ዓመታዊ ዒላማ ዝቕባበ ኢንፍሌሽን ጥራይ ንምስዓብን ህዝባዊ ዕዳ ንምምሕዳርን ምስ ብሕታዊ ባንክታትን ፋይናንሳዊ ትካላትን ግን ንኸይወዳደር ጥራይ ዝድረት ገንዘባዊ ፖሊሲ ንኽስእል ስርሒታዊ ናፅነት ይህልዎ። ኣርባዕተ ዝርዝራዊ ስልጣን ስራሕን ኣወዳድባን ሃገራዊ ባንክ ብሕጊ ይውሰን። ሓሙሽተ ሃገራዊ ባንክ ንብሕታዊ ባንክታት ፋይናንሳዊ ትካላትን ዝቆፃፀረሉ ኣሰራርዓ መቓን ሃገራዊ ባንክ ብሕጊ ይውሰን እያ ትብል ማለት እዩ። I think ግዜ ቁሩብ ሓፅረኒ ስለ ዘሎ ሕልፍ ክብሎ እየ። I think it's clear፣ ነቲ ኢንፍሌሽን ክቆፃፀር እዩ። እቲ ካልእ ዝርዝራዊ ተባሂሉ ዘሎ እውን ክትግብር እዩ ሃገራዊ ባንክ። I think ሃገራዊ ባንክ ከም ምስራሕ ይሰርሕ እንድዩ። ነዚ ብምሉእ ግን ብኣገባብ ማልኦ ድዩ ኣይማልኦን we don't have any information ማለት እዩ። ዓንቀፅ 62 ምምሕዳር ህዝባዊ ኣገልግሎት። ሓደ ንምቁፅፃር ምምራፅን ሲቪል ሰራሕተኛታት ሓላፍነት ዝሰከም ከምኡ እውን ዕምርን ኩነታትን ምቁፃሮም እንተላይ መሰሎምን ግቡኣቶምን ዝውስን ምምሕዳር ህዝባዊ ኣገልግሎት ይህሉ። እቲ ካልኣይ ከዓኒ ኣሕፅር ኣቢለ ክገልፃ ክፍትን እየ። ምምሕዳር ህዝባዊ ኣገልግሎት ተቐባሊ ድሌት ዘለዎ፣ እዚ ድማ ምስ ግዜ ኣብ ኩሉ ደረጃታት ማእከላይን ላዕለዋይን ማዕርግ ኣርከን ወይ ከዓ ኢኬሎን ኣቃውማ ሲቪል ሰራሕተኛታት ሓንቲ ገዳሲት ኣርእስቲ ኣላ እዚኣ ንብዙሓት ክፋላት ኤርትራ ሕብረተሰብ ከንፀባርቕ እዩ። እዚኣ እታ ኣገዳሲት ናታ ማለት እያ። Let me share it ቁሩብ ሃይላይት ገይረያ ስለ ዘለኹ ማእንታን ክትርእይዋ ማለት እዩ። ብጣዕሚ እዚ፣ ኦኬ፣ እዚ ናይ ስኒት ምምሕያሻት ዝተገበረ ንህዝቢ ኤርትራ ማዕረ ክንደይ ጠቃምን ንመፃኢ ብስኒት ዝነብረሉ ማለት ከምዚ ናይ ኢትዮጵያ ተዋጊእካ ሚልዮን ሰብ ኣጥፊእካ ዘይኮነሲ እሱ ከይተገብረሲ ከምዚ ጌርና ንፍትሓዮ ዝብል ዘሎ እዩ። ሕጂ ሓደ ካብታ ቁፅሪ 2 ሃይላይት ገይረያ ዘለኹ ብብጫ ትርእይዋ ተለኹም እዚኣ ብጣዕሚ ኣገዳሲት እያ። ንብዙሓት ክፋላት ኤርትራዊ ሕብረተሰብ ከንፀባርቕ እዩ። ሓንቲ ንእሽተይ ዕላል ኣለኩም እዚኣ 2016 ኢትዮጵያ ዲሰምበር ዝኸድኩሉ ግዜ ኣብቲ ኤርፖርት ሲ እቶም ኢሚግሬሽን ኦፊሰርስ ሰለስተ ኣርባዕተ ዝፀንሑካ ብምሉኦም ተዛረብቲ ትግርኛ እዮም፣ which is ተጋሩ ማለት እዩ። ኢማጂን 6% ፖፑሌሽን ብምሉኦም እቶም ኣብኡ ዘለዉ እቲ ናይ ኢሚግሬሽን ሰራሕተኛታት ካብ ትግራይ ዝመፁ እዮም። ሕጂ እቲ ደኣቱ ኢትዮጵያዊ ደስ እንዳበሎ ኣይኣቱን እዩ። ፈልጥዎም ከዓ ስለ ዝኾነ ይፋለጡ እዮም፣ ይሓሚዎም ነይሮም እዮም ኣብቲ ነበርናሉ ቦታ። ንብሙሉእ ሒዝኩሞ ኣለኹም ካብ ዝብል እዩ ናይ በዓል ቄሮ ናይ በዓል ፋኖ መፅዩ ነዚ ነገር እዚ መጀመርያ ነቲ ለውጢ ምፅዎ፣ ሕጂ እውን ነዚ ምዕባለ እዚ ኣምፅዎ ማለት እዩ። ስለዚ እዚ ጉዳይ እዚ ኣቕሊልና ክንሪኦ የብልናን ክብል ኢለ እየ። ማለት ንህዝብታት ንቁሩብ ግዜ ክትዕብልሎም ትኽእል ኢኻ፣ ኩሉ ግዜ ግን ኣይትዕብልሎም ኢኻ። ልክዕ ከምዚ መግዛእቲ ኢትዮጵያ መፅዩ ንኤርትራ ልዕሊ 30 ዓመት እኮ ገዚእዋ እዩ። ብዘይካ እቲ ናይ ፌደሬሽን ሓሲብካ 30 ዓመት ድሌቶም ገይሮም እዮም። 30 ዓመት ሓያላት ኮይኖም እዮም። ድሕሪ 30 ዓመት ግን እንታይ ኣጋጢሞም? Same thing ተጋሩ እውን ሕጂ እንታይ ኣጋጢሞም ራእይዎም። 30 ዓመት፣ 27 ዓመት ድሌቶም ገይሮም። ድሕሪኡ ግን ነታ ትግራይ ከማን ናብ ምንታይ መሊሶም ኣለዉ ራእይዋ። ስለዚ ኣብ ኤርትራ ኣንሕና ዲሞክራሲያዊ ንብሙሉእ ክፋላት ህዝብና ዘንፀባርቕ ዘሳትፍ ዕድል ድህብ ሲስተም ክሬት ክንገብር ተዘይክኢልና እዚ ንጎረባብትና ዘጋጥም ዘሎ ዕጫ ከጋጥመና። ኣብ ኢትዮጵያ ጥራይ ኣይኮነ ኣጋጢሙ፣ ባይ ዘ ወይ ኣብ ሱዳን ነይሩ እዩ። I remember 2006 መስርሕ ሰላም ዝተዓፅወ ዝክሮ ተኾኑ ኢኹም፣ እቶም ምብራቕ ሱዳን ዘለዉ ይዕምፁ ነይሮም። ምንም ነገር የብልናን፣ እዚ ናትኩም እቲ ማእከል ጥራይ እዩ ብኢኮኖሚ ወላ ብኢንፍራስትራክቸር ምዕቡል እምበር ንሕና ከምኡ ይኮንና ኢሎም ኣብ ዳርፉር እውን ነይሮም እዮም። ሳውት ሱዳን እውን ካልእ ኤግዛምፕል እዩ ማለት እዩ። እቲ ምፍላዮም ምስኡ ዝተተሓሓዘ እዩ። ስለዚ እዚ ኣቕሊልና ክንሪኦ የብልናን። እዛ ጉዳይ እዚኣ ኩሉ ሰብ ክደጋግማ ዘለዎ እዩ። ንብዙሕ ክፋላት ኤርትራዊ ሕብረተሰብ ከንፀባርቕ ኣለዎ። ኩሉ እቲ ምምሕዳር ህዝባዊ ኣገልግሎት ይኹን ዋላ እቲ ካልእ ማለት እዩ። Okay, let's go to 63። ኮሚስዮን ምርጫ። ኦኬ፣ ኮሚስዮን ምርጫ ሓደ ብዘይ ምትእትታው ናፅነት ዝሰርሕ ብመሰረት ሕጊ መረፃ ናፃን ፍትሓውን ምርጫታት ከም ዝካየዱ ዝውስን ትግባሪኡ ዘመሓድርን ኣብ ንምርጫ ካልኦት ዲሞክራሲያዊ ኣካይዳታት ዝምልከት መደባት ኣስተምህሮ ዝምቅርን ዝድኩን ዝትግብር ኮሚስዮን እዩ። እዚ ኮሚስዮን ምርጫ ሃገራዊ ባይቶ ብዘፅደቖ ብፕሬዚደንት ይመዘዝ። ዝርዝር ስልጣን ስራሕ ኣወዳድባን ኮሚስዮን ምርጫ ብሕጊ ይውሰን። ኣብዝን እተን ኣገደስቲ ክበሃላ ዝኽእላ እሰንየን ማለት እዩ። እቲ ከምዚ ዝጥቀስ ዘሎ ኮሚስዮን ክህሉ ኣለዎ ነዚ ኩሉ ዝሰርሕ። እቲ ኮሚስዮን ምርጫ ከዓ ሃገራዊ ባይቶ ብዘፅደቐሉ ብፕሬዚደንት ከዓ ይምዘዝ ማለት እዩ። እቲ ኮሚስዮን ኣይ ቲንክ ይገብርዎ ነይሮም እዮም ቅድም፣ ብግቡእ ኣይገበርዎ እምበር ንኣብነት እቲ ቅጥዕታት ናይ ሰልፍታት ተመስሪቱ ነይሩ ሓደ ኮሚስዮን ወይ ከዓ ሓደ ኮሚቴ ዝገብር ኣብ 2000፣ ኖ፣ ኣብ 96 97 እቲ ፕሬዚደንት ይመዝዎ ነይሩ፣ ብማሕሙድ ሸሪፎ ዝምራሕ ነበር። ብቐዳማይ ጫፍ ትንክፍ ኣቢለ እያ ነይረ። ከይትነውሓና ይቅፅላኒ ግን ክሳብቲ ናይ ውግእ ናይ 98 2000 ቀቁሩብ ነይሩ እዩ። እዚ ነገራት እዚ ዳሕራይ ማጥፊኦም እቲ ትካላዊ ኣሰራርሓ ማለት እዩ። እቲ ዝርዝር ስልጣን ስራሕ ኣወዳድባን ኮሚስዮን ምርጫ ከዓ ብሕጊ ይውሰን ዝብል ዘሎ ከዓ ኩሉ ብሕጊ ክኸይድ ኣሎ። ብሕጊ ተዘይከይዱ ዝኾነ ነገር ፈራሳይ ስለ ዝኾነ ብሕጊ ክኸይድ ኣለዎ። ኦኬ፣ let's go። ኦኬ፣ ሶ እዚአን ኣይ ቲንክ ፍታ ናይ ቅድም ነይረን ኣብ ናይ 97። እዚ ካብ ሕጂ ንሪኦ ዘለና ኣርባዕተ ሓሙሽተ የለን። ሓድሽ ሕጂ ስኒት ዘምፅዎ ምስቲ ህልው ኩነታት ናይ ሃገርና ኣብ ግምት ደእተወ እዩ። Let me share it። እዚኣ ኣይ ቲንክ ምናልባሽ ኣገዳሲት ክትከውን ትኽእል እያ ክትርእይዋ ማለት እዩ። ኦኬ፣ ኮሚስዮን ሰብኣውን ህዝባውን መሰላት። ሓደ ኮሚስዮን ሰብ መሰላት ሓዝዋ ኢኹም እዚኣ መሰል የለን ኢና ንብል ዘለና ኣብ ኤርትራ ብጣዕሚ ኣገዳሲ ይኸውን ማለት እዩ። ካልኣይ እዚ ኮሚስዮን ብዘይ ምትእትታው ዝኾነ ጨንፈር መንግስቲ ብናፅነት ዝሰርሕ ብምኽንያት ዓሌት፣ ኤትኒካዊ ዜግነት፣ እምነት፣ ሃይማኖት፣ ሕብሪ፣ ፆታ፣ ኣካላዊ ስንክልና፣ ዕድመን ካብ ዝግበር ኣድልዎ ናፃ ናይ ምዃን መሰል ዘውሕስን ዝከላኸልን ይኸውን። ሰለስተ፣ እዚ ኮሚስዮን ኤርትራ ንኣዋጅ ሰብኣውን ህዝባውን መሰላት ኣፍሪካ ከም እትኽተል ከረጋግፅ እዩ። እዚ ብጣዕሚ ኢምፖርታንት እዩ። ብቐዳማይ ጫፍ ተንኪፈ ነይረ። ግፅም ኣለዉ ገሊኦም ኤክስትሪም ዝኾነ ኣተሓሳስባ፣ ፅንፈኛ ኣተሓሳስባ ዘለዎም ንሕና ኢና ከምዚ፣ ንሕና ኢና ከምዚ ዝብሉ ኣካላት ኣለውና እኒኦም ኣብቲ ዓድና። እዚ ንዓኣቶም it's a kind of firewall። ምክንያቱ እዚ ንጠቕሶ ዘለና ኣብዚ ንኩሉ ሰብ ኣሳንዩ ብዓሌት ይኹን ብኤትኒክ ይኹን ብኩሉ ብሃይማኖት ብሕብሪ ብፆታ ኩሉ ሰብ ማዕረ ኮይኑ ብስንክልና ኣድልዎ ከይተገበረ ብማዕረ ተራእዩ በብተዓቕሙ በብቲ ክሳተፎ ዝኽእል ዘሳትፍ እዩ። And it's very good one። ብጣዕሚ ኣገዳሲ ጉዳይ እዩ። እቲ ኮሚስዮን ከዓ እታ ንኣዋጅ ሰብኣውን ህዝባውን መሰላት ከዓ ኣብቲ ናይ ኣፍሪቃ ይኽተል ዝብሎ ዘሎ ከዓ እዚ እውን ብጣዕሚ ፅቡቅ እቲ ፖዚቲቭ ዝበሃል ኣብ ኣፍሪቃ ዝግበር ወይ ዝተገብረ ወሲድካ ወይ ንዕኡ ምኽታል ኣቋራጭ ይኾነልና ማለት እዩ። ንሕና ምንም ናይ ዲሞክራሲ ኤክስፔሪንስ ስለ ዘይብልና ካብኡታት ወሲድና ክስታይ ተገይርናዮ ብጣዕሚ ፅቡቅ ክኸውን። ኦኬ፣ 65፣ እዚኣ ቁሩብ ነዋሕ እያ። ኣይ ቲንክ ኣብኡ ከለኹ ሕልፍ ሕልፍ ክብላ እያ። ኮሚስዮን ሰላም ዕርቅን መሰጋገርን ፍትሕን ግን ከዓ ኣገዳሲት ትመስል። ኦኬ፣ let me share the screen። ኣረ፣ እዚኣ ኣገዳሲት እያ። ኮሚሽን ሰላም ዕርቅን መሰጋገርን ፍትሕን። እዚኣ ንኣባላት ስኒት ከየድነቕኩም ክሓልፍ ኣይደልን። ነቶም ነዚ ዝሰርሑ ኣብ መጀመርያ ማለት እዩ። ነቶም ዘለዉ ስኒትን ኣብ ስኒት ኣስሊ ማለት እዩ። እቶም ቁርብ ዝፈርጠጡን ማለት እዩ። ንኩሎም ኢና ነመስግኖም። ምክንያቱ ኩሎም እዮም ሰሪሖሞ። ግን በዚ ክኽእሉ እንተኽኢሎም ጥራይ እዮም ኣብ ኤርትራ ዓወትን እቲ ማዕርነትን ከምፅኡ ዝኽእሉ። ኦኬ፣ ከንብበን እየ። ቀዳማይ፣ ነዊሕን ዘሳቕን ጉዕዞ ቃልስናን ኣብ ወቕቲ ድሕሪ ናጽነት ዝተፈጸሙ ዝተፈላለዩ ግፍዕታት ዓሚቕ መረርታት ቅርሕንትን ገዲፎምልና እዮም። ንዝተበጣጠሰ ማሕበራዊ ዓለባ ኢሎም ንምጽጋን ምትእምማንን ዳግም ንምህናጽን መሰረት ብሩህ መጻኢ ሰላም ዘለዎ ስኒታውን ውህደትን ሃገር ንምህናጽ መሰረት ዕርቂ ኣድላይ ቅድመ ኩነትን ይኸውን። ስለዚ ሓደ ኮሚስዮን ሰላም ዕርቅን መሰጋገርን ፍትሕን ከቕውም እዩ። እዚ ኮሚስዮን ኣብ ግዜ ቅድምን ድሕርን ናጽነትን ዝተፈጸሙ ግፍዕታት ክምርምር እዩ። ኣብኣቶም ከዓ ጉዳያት ድማ፣ ጉዳያት ጭብጥታት ከዋህልል እዩ። ኦኬ፣ እዚኣ ጽብቕቲ እያ። ብዙሓት ኣለዉ፣ ገሊኦም ግልፂ ገይሮም ይዛረቡሉ እዮም፣ ገሊኦም ከዓ ግልፂ ገይሮም ኣይዛረቡሉን እዮም። ወላ ናብቲ ኤክስትሪም ከይዶም ብመንገዲ ኣውራጃ ብመንገዲ ገለ ንሕና ተሃሲና ኢና ሜዳ ከምዚ ገይሮምና ከምዚ ገለ ዝብሉ ኣለዉ። Which is በቲ ሓደ ፖዚቲቭ እዩ፣ በቲ ሓደ ግን ብኣውራጃ ዓይኒ ጥራይ ክትሪኦ የብልካን ካብ ዝብል እየ ኤክስትሪም ዝብሎ ዘለኹ። እቲ ዝተገብረ ጌጋታት ብምሉኡ ልክዕ በዛ ክትጥቀስ ዝፀንሐት ክፍታሕ ክኽእል ኣለዎ። ናይ ቅድሚ ናጽነት ዝተገበሩ ጌጋታት ተጸኒዖም እቶም ኣብዛ ካልኣይቲ ክንሪኦ ኢና መስለኒ ነቶም ቤተሰቦምን ነቶም መቕርቦምን ዝግበር እቲ ክግበር ዝግብኦ ክግበር ክኽእል ኣለዎ ሰላም ክመፅእ እንተኮይኑ። ምክንያቱ እዛ ኮሚሽን ሰላምን ዕርቅን ብጣዕሚ ኣገዳሲት እያ። እንተ ደኣ ዕርቂ ዘይጌርካ ስቲል ቦይል ክገብር ክመፅእ እዩ። ልክዕ ከምዚ ኣብቲ ካልኦት ቦታታት ንሪኦ ዘለና ማለት እዩ። እንተ ደኣ እዚኣ ጉዳይ እዚኣ ግን ብሰላም ብዕርቂ ብሓቂ ከዓ ተስተገብረ ብሓቂ ሰብ ኣሚኑ ኣነ ዝን ገይረ ነይረ እየ ኢሉ እንተ ደኣ ብዕርቂ ክዕፀው ዝኽእል ኮይኑ ብዕርቂ እንተተዓፅዩ ዝበለፀ ይመስለኒ። ምክንያቱ መጨረሽኡ እቲ ዝኾነ ኮይኑ እንድዩ ክትመልሶ ይትኽእል እንዲኻ፣ ግን ከም ዘለዎ ዘይኮነ ሰው ኢሉ ተዓባቢጡ ክኸይድ ዘለዎ፣ እቲ ክግበር ዘለዎ ነገር ክግበር ኣለዎ። ተዓባቢጡ እንተ ደኣ ከይዱ ፅቡቕ ኣይኮነን። ካልኣይ ከዓ ክድገም እውን ይኽእል እዩ እንድሕር ተዓባቢጡ ከይዱ። እንተ ደኣ ክስቶም ክስቶም ከምዚ ገይሮም ነይሮም፣ እዝን እዝን ከምዚ ተገይሩ ነይሩ፣ ኣብ ከምዚ ከምዚ ተገይሩ ነይሩ ተባሂሉ ተሰኒዱ እንተቢሉ ግን ነቲ ዝመፅእ ወለዶ እውን እናተመሓላለፈ ስለ ዝኸይድ፣ ኦኬ፣ ከምዚ ክግበር ኣይግብኦን ነይሩ፣ እዚ ከምዚ ገይሮም፣ ከምዚ ገይሮም፣ ንድሕሪት መሊሶሞ ነይሮም ካብ ዝብል ንፅቡቅ ከብል ይኽእል እዩ። ከተኻለይ ስለዚ ኤርትራውያን ንኣሉታዊ ሳዕቤናት ጉድለት ፍትሒ፣ ኢፍትሒ ንኽፍውሱን ዝምድናታት ናብ ንቡር ክመልሱን ከምኡ እውን ሰላማዊ ብሓባር ምንባር ብንኽዕቅቡን ብመሰረት ሕውየት ንኽሓልፍ ኣገዳሲ ይኸውን። እዚ ንጉድለት ፍትሒ ብግቡእ ዝእርም፣ ንዝኾነ ነገራት ክሳራ እንተሃልዩ ዝኽሕስ፣ ወጥሪ ዘህድእን ነቲ ኣብ መንጎ ማሕበራዊ ክፋላት ጠፊኡ ዝነበረ ምትእምማን መንገዲ ንፍሉይ ኩነታትን ዝሰማምዑ ቅኑዓት ምትእምማን ዝፈጥሩ ስጉምታት ኣቀራርባታትን ዝካየድ መስርሕ የጠቓልል። እዚ ሓደ ናይ መሰጋገሪ እዋን ፍትሒ ንምቅልጣፍ ዘኽእል ነቲ ጉዳይ ዝምልከት ሓቅታት ብጭብጥታት ምእካብን ዝዕመሙ ናፃ ኮሚስዮን ዕርቂ ምምስራት ግድነት ይገብሮ። እቲ ኮሚስዮን ነቶም ኣብ ግዜ ግዝኣት ዲክታቶር ወይ ከዓ ምልኪ ዘፍቅርዎም ቤተሰቦም ንዝሰኣኑ መቕርቦም ግዳያት ዝኾኑ ኤርትራውያን መደምደምታ ዕፅዋ ወይ ከዓ ክሎዠር ክገብረሎም እዩ። ንጉድለት ፍትሒ ክእርም፣ ነገራት ክሳራ ንዘጋጥሞም ካሕሳ ክህቡ፣ ወጥርታት ክህድኡን ኣብ ማእከል ማሕበራዊ ክፋላት ምትእማን ሰላምን ዳግም ክመልስን ክዕቅብን እዩ። ኦኬ፣ ቅፅል ኣቢለ እታ ሳልሰይቲ ከንብባ እሞኒ ቅድሚ ምዝራበይ ኣላ ሓንቲ ብዚ። ኣብዘን ሳልሰይቲ ኣብዘን ሃገርና ዝመርሓለን ኣስታት 30 ዓመታት እዚ ብስልጣን ዘሎ ሰልፊ ህግደፍ ሰላማዊ ብሓባር ምንባርን ሓቀኛ ዕርክነትን ንምፍጣር ብኣዝዩ ዘጉሂ ፈሺሉ። ኣብቲ መሰጋገሪ እዋን ኩሎም ፖለቲካዊ ሰልፍታት እንተላይ ህግደፍ ክፈርሱ ኣለዎም። ኩሎም ኣብ ትሕቲ ዘለዉ ፋይናንሳውን ካልእ ንብረትን ናብ መንግስቲ ግምጃ ክሰጋገር ኣለዎ። ኣባላት ማእከላይ ሽማግለ እውን ካልኦት መራሕቲ ሰልፍን መንግስትን ኣብ ዝኾነ ፖለቲካዊ ንጥፈታት ከይዋስኡ ክእገዱ ኣለዎም እያ ትብል። ኦኬ፣ ግርም። እዚኣ ከየንዋሕኩ ብኣ ከለኹ ጥራይ ክልተ ፖይንት እየ ክጠቅስ መስለኒ። ኣብዛ ቁፅሪ 2 እታ ኢለያ ንቦርካ እያ። እቶም ዘፍቅርዎም ቤተሰቦም ዝሰኣኑ መቕርባቶም ግዳያት ዝኾኑ ፍታሕ ክግበረሎም ኣለዎ እንድዩ፣ ክንገሮም ኣለዎም እንድዩ። ኣብዛ ናይ ሳልሰይቲ ከዓኒ እታ እዚ ስርዓት ሲ ኩሉ ነገራት ክጥቀመሉ ዝግብኦ ዝነበረ ፈሺሉ እዩ። ስለዚ እቶም ፖለቲካን ሰልፍታት ብፍላይ ህግደፍ ክፈርስ ኣለዎ እዩ ዝብል። ፅቡቅ እዩ። እንተ ደኣ እዚ ነገር እዚ ተገይሩ ብጣዕሚ ፅቡቅ ይኸውን። ኣቢሉ ዋላ እቶም ኣብኡ ዝነበሩ ብፍላይ እቶም ቁርቢ ገበን ድሕተቱ ከዓ እንድሕር ካብቲ ስልጣን ተኣልዮም ወይ ኣብቲ ስልጣን ኣብቲ ዝመፅእ እንተዘይተሳቲፎም ፅቡቅ እዩ። ግን ብኸመይ ኣገባብ ክኸውን ግዜ እዩ ክነግረና ማለት እዩ። ምስቲ መንግስቲ ኔጎሽት እንድሕር ትገብር ኮይንካ ወይ ኔጎሽት ክገብር ድሕር ሬዲ ኮይኑ ከምዚ ናይ ኢትዮጵያ ኣጋጢሙ ዘሎ ማዕረ ክንዲ ግብራውነት ህልዎ ግዜ እዩ ክሕብረና ማለት እዩ። ሙሉእ ብሙሉእ ስልጣኑ ክለግስ ዝደሊ ድዩ ዋላ ኔጎሽት ክገብር ዝደሊ ግን it seems ንዕኡ ኣብ ግምት ነቲ ዝተገብረ ኮይኑ ይስማዓኒ። ኦኬ፣ let's go to ዓንቀጽ 66። ኮሚስዮን ምፍናውን ዳግመ ምጽንባርን ጽንባርን ምውሃድ ኣባላት ሃገራዊ ኣገልግሎት። እዚኣ ኣገዳሲት እያ። እዚኣ እንታይ ኣገዳሲት ትገብራ? ከምቲ ዝበልናዮ ኣብቲ ናይ 97 እዚኦም የለውን፣ ምክንያቱ እዚታት ስለ ዘይነበረ ማለት እዩ። ገለ ካብቶም ሸቶታት ኮሚስዮን ዝስዕቡ ይኾኑ። ኣባላት ሃገራዊ ኣገልግሎት ናይ ምፍናው ውጥን ምንዳፍን ስርዓት ምትግባርን፣ ክልተ፣ ነቲ ምስግጋር ናብ ሲቪላዊ ኣከባቢ ብምሉእነት ዳግመ ምጽንባር ብምውሓስ ምድልዳል፣ ኮንሶሌሽን፣ ሳልሳይ፣ ነቲ መስርሕ ንጸጥታ ምርግጋእ ድሕረ ግጭት ሃዋህው ከም ዘበርክት ከም ጌርካ ብምስኣል ዳግማይ ሕውየት ልምዓትን ዝጅምር ምግባር፣ ራብዓይ፣ ነዚ ዝተሓላለኸ መስርሕ ፖለቲካ፣ ወተሃደራዊ፣ ጸጥታውን ሰብኣውን ማሕበረ ቁጠባ መዳይ ጌርካ ምስኣል፣ ሓሙሻይ፣ እቲ መደብ ንኣባላት ሃገራዊ ኣገልግሎት ካብ ወተሃደራዊ ቅርጽታት ንምውጻእን ኣብ ማሕበራውን ቁጠባውን መዳያት ከም ዝጽንበሩ ብምሕጋዝ ትምህርታውን ዋኒናውን ዕድላት ምፍጣር፣ ንደቂ ተባዕትዮ ደቂ ኣንስትዮ ብማዕረ ዝሕግዝ ክሰርሕ ኣለዎ። ሻድሻይ፣ ነዚ መደብ ንምትግባር ዕድላት ምወላ ምስኣልን ምንዳይ ወዘተረፈ እዩ። ኦኬ፣ እተን ሃይላይት ገይረን ዘለኹ፣ I think፣ ሕልፍ ሕልፍ ክብለን እየ። እታ ቀዳመይቲ ምፍናው ናይ ሃገራዊ ኣገልግሎትን ስርዓት ምትግባርን፣ እታ ካልኣይቲ ዳግም ናብቲ ሶሳይቲ ምጽንባሮም፣ ምክንያቱ ወፂኦም እዮም ዘለዉ። ሕጂ ሳልሳይ ዳግመ ሕውየት ክግበር ኣለዎ። ኣብዚ ራብዓይ እቲ ጸጥታውን ሰብኣውን ማሕበራዊ ቁጠባውን ክፍታሕ ክኽእል ኣለዎ። ዳሕራይ ኣብዛ ናይ ሓምሸይቲ እንታይ ኣላ? ትምህርታዊ ዋኒናውን ዕድላት ክትፈጥረሎም ክትክእል ኣለካ። ስቕ ኢልካ ክትድርብዮም የብልካ። ናብቲ ዝሓለፈ ናይ ተጋደልቲ ከምኡታት ገለ ወቐሳታት ነይሩ እንዲ፣ ብፍላይ ኣብ ልዕሊ ደቂ ኣንስትዮ ገሊአን ንሚድል ኢስት ክኽድማ ሰዲዶመን፣ ገሊአን ኣብ ናይ ፓርኪንግ ደርብዮመን፣ ምንም ኣይሓገዝወንን ገለ ዝበሃል ኣሎ። እዚ ነገር እዚ ብዕቱብ ተራእዩ ሓገዛት ተገይሩሎም ነቶም ኣባላት ሃገራዊ ኣገልግሎት ነብሶም ዝኽእሉ፣ ነቶም ዝፋነው ማለት እዩ፣ ነቶም ዝቕፅሉ ይቕፅሉ እዮም፣ ነቶም ዝፋነው ግን ነብሶም ዝኽእሉ ባይታ ምንዳይ፣ ደቂ ኣንስትዮን ደቂ ተባዕትዮን ከዓ ብማዕረ ብዘይምድላው ክረኣይ ኣለዎ። እዚ መደብ ምትግባር ከዓ ምወላ ምስኣል ምንዳይን ማለት እዩ። እዛ ብፅፍርና እትብል ኣብ ዓድና ዘላ ብዙሕ ዘይሰርሐት ቁርብ እልያ ኣቢልካስ ምወላ ካብ ገለ ረኺብካ ምግባር እዩ ወዘተረፈ። ኦኬ፣ 66፣ let's go to 67። ኮሚስዮን ፀረ ብልሽውናን ጉቦን። ኦኬ፣ እዚኣ እውን ገለ ካብ ሸቶታት ናይዚ ኮሚስዮን ፀረ ብልሽውናን ጉቦን ዝስዕቡ እዮም። ንዓውዲ ምቅላስ ብልሽውና ዝምልከት ሃገራዊ ፖሊሲ ምቕማር፣ ምቅዋም ማለት እዩ። ምቋም። ኣብዚ ዓውዲ ንዝነጥፉ ህዝባዊ ትካላት ምውሃድ፣ ብዛዕባ ስነ ምግባር፣ ሞያውነት፣ ንቕሓት ክብ ምባል፣ ሓላፍነትን ጥርዓናትን። እዚ it's more of human resources development ከም ዝሪኦ ዘለኹ፣ ንዓታቶም ነቶም ሞያውያን ከመይ ጌርካ ናብቲ ዝድለይ ተምፅኦም ማለት እዩ። ኮሚሽን ፀረ ብልሽውና እዚታት እያ ክትሰርሕ ማለት እዩ፣ ናብታት ንምምላስ ማለት እዩ። Okay, let's go to 68. I think we are short of two or three. 67 ኢና ፀኒሕና። ያ፣ 68። ኮሚስዮን ዳግማዊ ምምላስን ዳግማዊ ምውሃድን ኤርትራውያን ስደተኛታት። This is very important. ሓንቲ ካብተን ሓሙሽተ ዓንድታት ወይ ከዓ ፒላርስ ናይ ስኒት ስደተኛታት እንድያ ትብል፣ ምምላስ ስደተኛታት። And እዚኣ ተገዲስና ክንሪኣ ኣለና መስለኒ። ገለ ካብ ዕላማታት ዝቐውም ኮሚስዮን ዳግመ ምምላስን ዳግመ ምውሃድን ኤርትራውያን ስደተኛታት ዝስዕብ ይኸውን። ሓደ፣ ንዳግመ ምምላስን ዳግመ ምውሃድን ኤርትራውያን ስደተኛታት እንተላይ ኣብ ውሽጢ ሃገር ዝተመዛበሉ ከዓ ተለዉ ኤርትራውያን ንዝህሉ ንነዊሕ ዘገልግል ቅርፀ መቓን ምፍታሕ። ካልኣይ፣ ትካል ውድብ ሕቡራት ሃገራት ሰብኣውያን ልምዓታውያን ተዋሳእቲ ኣብቲ መደብ ንክሕግዙ ምስታፎም ከም በዓል UNHCR እዮም መስለኒ። ኣብ ሳልሳይ፣ ኣብታ ሃገር ዘላቂ መደብ ዳግመ ምምላስን ዳግም ምውሃድን ምቅልጣፍን ምቹእ ሃዋህው ምፍጣር። ራብዓይ፣ ወዘተረፈ ይብል ኣሎ። እዚኣ እውን ብጣዕሚ እያ ኣገዳሲት። እቲ መንግስቲ ስለ ዘይሰራሓሉ መሳኪን ኣብ 60ታት፣ ኣብ 70ታት፣ ኣብ 80ታት ተሰዲዶም ካብ ኤርትራ ክሳብ ሕጂ ኣብቲ መዓስከራት ዘለዉ ክፋላት ህዝብና ብዙሓት እዮም። ሕጂ ነዚኣቶም እንተ ደኣ ክንመልሶም ዘይክኢልና፣ ኣምፂና ከዓ ከነጣይሶም እንተዘይክኢልና ብጣዕሚ ሓደገኛ ይኸውን። ኣብኡ እዮም ክነብሩ። ሕጂ እውን እኒሄለዉ ብዙሓት ናብ ኢትዮጵያ ከይዶም ኣብዚ ቀረባ ግዜ ኣብቲ መዓስከራት ኣብ ማእከል ውግእ እውን ኣብ ማእከል ሓዊ ዝተረፉ ዜጋታትና ኣለዉ። ስለዚ ነዚኣቶም ሓገዛት ጌርና ከነምፅኦም ክንክእል ኣለና። እዚ ኮሚስዮን እዚ ይስርሑ። ምስ ትካላት ውድብ ሕቡራት ሃገራት ከዓ ስርዓት ህግደፍ ኩሎም እኮ ኣባሪርዎም እዩ። ንገሊኦም ኣንኢስዎም፣ ንገሊኦም ኣባሪርዎም ኣሎ። በዓል IOM፣ UNHCR፣ ኣብ ካልእ እውን ኣብቲ ናይ ምግቢ ገለ ሓገዛት እውን በዓል WHO ክኣትዉ ክእሉ ኮኑ፣ ኣብቲ ናይ ጥዕና ንቆልዑት ገለ መለታት እውን ኣለዉ። ኩሎም ብዙሓት ኤጀንሲስ ኣለዉ ናይ UN። ምስኣቶም ኮንካ ምስኦም ተላዚብካ ነዚ ነገር እዚ ምቹእ ሃዋህው ምፍጣር ማለት እዩ። 68። Okay, let's go to 69። ኮሚስዮን ዋንነት ውነና መሬትን ምሕደራ ባህርያዊ ፀጋታትን እያ ትብል እዚኣ ከዓ። እዚኣ እውን ብዙሕ ተዛሪብናሉ ነርና ናብ ዝሓለፈ ሕልፍ ሕልፍ ክብሎ ብዛዕባ ጉዳይ መሬት ማለት እዩ። ኣብ ኤርትራ ዝተመሓየሸ ምዕቡል ፖሊሲ ምሕደራ መሬት ባህርያዊ ፀጋታት፣ ካልኣይ ስትራቴጂያዊ ዝኾነ ዓቕምታት ሃገራውያን መሻርክቲ ኣብ ምህናፅ ዘድሃበ ብዙሕ ፅላታት እማም ምንዳፍን ምምዕባልን፣ ሳልሳይ ልምዳዊ ዋንነት መሬት ንምቕፃልን ንመስርሕ ዕደላ ሕርሻን ኢንዱስትሪ ምፍጣር ንምቅላልን ከምኡውን መሬት ባህርያዊ ፀጋታትን ብርትዓውን ንምምዕባል ዘኽእል ኣጠቓላሊ መፅናዕቲ ምክያድ፣ ሳልሳይ ንመንግስቲ ፖሊሲ መሬት ንኽትግበር ምሕጋዝ፣ ሓምሻይ ንዝኾነ ዜጋ መሰረት ሕጊ ናብ ዝኾነ ክፋል ኤርትራ ምስ ዝርከብ ቅኑዓት ወነንቲ ብዝግበሩ ውዕላትን መሬት ክውንን መሰል ይህልዎ። ኮሚስዮን ብዝኾነ ብሓይሊ ምስግዳድ ዝግበር ሓባራዊ ውዱብን ኣገባብ ምዕዳል መሬት ከምኡውን ብዝኾነ መልክዕ ዝግበር ውሽጣዊ ምዝባል ምህጋር ወይ ከዓ ግበታ መሬት ክምርምርን ቅኑዕን ምዕሩይን ፍታሕ ክእምምን እዩ። ሻድሻይ ናይ ዝኾነ ብእኩብ ኮነ ብውልቂ ዝውነን ናይ መበቆላዊ ሰፋሮ ነበርቲ ወይ ከም መሬት ከም ቅኑዕ ዋንነት ናይቶም ከም ክውሰዱ እዩ። ስለዚ ዝኾነ ዋንነት መሬት ምስቶም ብሕብረተሰብ ብታሪክ ቅቡላት ኮይኖም ዝፀንሑ ቅጥዕታት እንዳባዊ ሪማዊ ሕግታት ክሳነ ኣለዎ። እዚኣ ብጣዕሚ ኢምፖርታንት እያ። እዚኣም ሓንቲ ካብተን ፒላርስ ናይ ስኒት እያ፣ እታ ጉዳይ መሬት ትብል ማለት እዩ። ከምዚ ከነንብቦ ዝፀናሕና ኩሉ ርኢኹም ኢኹም። ሓደ እቲ ባህርያዊ ፀጋታት ምንዳፍ ከድልዩ፣ ብዙሕ ፅላታዊ ገለመለ ከድልዩ፣ ከምኡ እውን እታ ክፍሊ 5ን 6ን ብጣዕሚ ኣገደስቲ እየን። ብፍላይ ኣብዛ ቁፅሪ 6 ናይ ዝኾነ ሰብ ብዝኾነ ውልቃዊ ዝውነን ናይ መበቆላዊ ሰፋሮ ነበርቲ ወይ ኮም መሬት ከም ቅኑዕ ዋንነት ናይቶም ኮም ክውሰድ ኣለዎ እዩ። እዚኣ ብጣዕሚ ኣገዳሲት እያ። ምክንያቱ ብዙሕ ዲስኣፖይንትመንትስ ኣሎ ኣብ ኤርትራ፣ መሬትና ተወሲድና ከምዚ ኮይንና ገለ ዝብሉ ኣለዉ። እዚታት እዩ መብዛሕትኡ ግዜ ኣብ መንጎ ህዝቢ ቴንሽንስ ወይ ከዓ ግጭታት ዝፈጥር እሞ ነዚኦም ክፈትሕ እንተኽኢሉ ብጣዕሚ ፅቡቅ ክኸውን ተቕዋም ማለት እዩ። Okay, let's go. I think this is the last one if I'm not wrong. ቁፅሪ 7 እያ። Okay, we are in the last now. ምምሕያሽ ምእራም ቅዋም ኣመንድመንት ማለት እዩ። ኮሚስዮን ሃገራዊ ቅዋም ኣላትና ሓንቲ ዓንቀፅ 70፣ ሶሪ ነጢረ እያ ነይረ። ኮሚስዮን ሃገራዊ ቅዋም ኣብቲ ኣብ መስለኒ ነይሩ እዩ። ኦኬ፣ እዚ ኮሚስዮን ሃገራዊ ቅዋም ዕማሙ ንድሕረ መሰጋገሪ ወቕቲ ኤርትራ ዝኸውን ቅዋም ኤርትራ ምንዳፍ እዩ ክኸውን እዩ። ቀንዲ ዕላማታቱ መስርሕ ምድላው ቅዋም ሰላምን ምርግጋእን ዘቀላጥፍ መቐይራዊ ቅየራ ዘለዎ ክኸውን እዩ። እቲ ኮሚስዮን ግሉጽነት ህዝባዊ ተሳታፍነት ብዘለዎ መገዲ ክውደብ እዩ። ሰለስተ ኮሚስዮን ሲቪካዊ ትምህርቲ ከካይድን ምስ ህዝቢ ሰፊሕ ምይይጥ ዘተ ክገብርን ብድሕሪ እዚ ንድፊ ቅዋም ከዳሉ እዩ። ነዚ ኮሚሽን ዝመሳሰሉ ከም መላእ ዓለም ብዙሓት ሞዴላት መርኣያ ኣለዎ። ኦኬ፣ እዚኣ እታ ንደጋግማ እያ ማለት እዩ። እዚ ናይ ስኒት መሰጋገሪ ኩሉ ግዜ ንጠቕሶ ኢና። ግዜያዊ እዩ፣ ን3 ዓመት እዩ ተባሂሉ ዘሎ። ስለዚ እዚ ኮሚስዮን ሃገራዊ ቅዋም ስርሑ እንታይ ክኸውን እዩ ማለት እዩ? እዚኣ ክትቅፅል ተኮይና እሳ ክትቅፅል እያ። እንድሕር ቁሩብ ድማ ሓየሹ ኣለዎ ኮይኖም ግን ስርሑ ኣብኡታት ክኸውን እዩ ማለት እዩ። ሰላምን ምርግጋእን ብዘቀላጥፍ ግሉጽነትን ህዝባዊ ተሳታፍነትን ብዘለዎ መንገዲ ልክዕ እዛ ዓንተ ወይ ጠቐስኩዋ ማለት እዩ። ፍሉይ ቤት ፍርዲ ኣብ ዘይብሉ ባይታ፣ ምእሳር ኣብ ዘይብሉ ግዜ፣ ጭውያ ኣብ ዘይብሉ ግዜ ምቹእ ዝኾነ ሃዋህው ፈጢርካ ንህዝቢ ብግሉጽን ብምስታፍን ክትግበር እዩ ማለት እዩ። እታ ሳልሰይቲ ሲቪካዊ ትምህርቲ ከካይድን ምስ ህዝቢ ሰፊሕ ምይይጥ ዘተ ክገብር፣ እዚኣ ብጣዕሚ ኣገዳሲት እያ። ሓንቲ ካብታ ሕጂ ኮ ኣጥፊኦም ኣለዉ እምበር ኣብቲ መጀመርያ ዝዛረብዎ ነበሩ፣ ህዝቢ ኤርትራ ንቅዋም፣ ንምርጫ፣ ንፓርቲ ድልው ኣይኮነን ዝብል በቶም ኣብ ስልጣን ዘለዉ ካድረታት ዝጥቀስ ነይሩ እዩ። ሓደ ንምንታይ ድልው ዘይኮነ ይርዳእካኒ፣ ካልኣይ ከዓ ድሓን ድልው ተዘይኮይኑ እዚ 30 ዓመት እንታይ እዮም ዝገብሩ ነይሮም? 30 ዓመት ኣይወስድን ንህዝቢ ሲቪካዊ ትምህርቲ ከተካይድ፣ ምይይጥ ከም ዘማዕብል፣ ዓቕሙ ሓፍ ከም ዘብል። 30 years ዋላ ሓንቲ ይሰራሕናን እዮም ዝብሉ ዘለዉ ብሓፂሩ። እንዲ ካልእ ከዓ ሞዴላት ከዓ ኣለዉ። እቶም ሞዴላት ኣምፂኻ ኣመሓሽካ ምስቲ ናትካ ዝኸዱ ጌርካ ክትገብሮም ትኽእል ኢኻ። Okay, I think this is the last one. ዓንቀፅ 71 ምምሕያሽ ምእራም ቅዋም ወይ ከዓ ኣመንድመንት ማለት እዩ። እዚኣ ብጣዕሚ ኣገዳሲት እያ። ብዙሕ ሰብ ኣየስተውዕለላን እዩ። ብፍላይ እዞም ኖ እታ ናይ 97 ክትከውን ኣለዋ እትብሉ፣ ንዓ ኣመንድ እንዳገበርናያ ንኸይድ እትብሉ ሰባት በዚኣ ተገዲስኩም ረኣይዋ ኢኹም። ከም ብበነ ንገለ ደንብታትን ዓንቀጻትን ዝቕዋም ንምምሕያሽ እማመ ብፕሬዚደንት ወይ ብ50% ካብ ኩሎም ኣባላት ህዝባዊ ባይቶ ክቐርብ ይኽእል። ሕራይ ወይ ፕሬዚደንት ወይ 50% ካብ ኣባላት ባይቶ ከቕርቡ ይኽእሉ ንኣመንድመንት ማለት እዩ። ዝኾነ ክፋል ናይ ዝቕዋም በዞም ዝስዕቡ ክመሓየሽ ይኽእል። ሃገራዊ ባይቶ ብሰለስተ ርብዒ ብዙሃን ድምፂ ኩሎም ኣባላቱ ንሓደ ፍሉይ ዓንቀጽ እቲ ቅዋም ኣመልኪቱ ምምሕያሽ ክእምም ኣለዎ ከሎ፣ ከምኡ እውን ሓደ ዓመት ነቲ እማመ ድሕሪ ምእማሙ ሃገራዊ ባይቶ ድሕሪ ዝርርብ እንደገና ነቲ እማመ እንተ ደኣ ኣጽዲቕዎ ብኣርባዕተ ሕምሲት ኣብዝሓ ድምፂ ኩሎም ኣባላቱ ከጽድቕ ይኽእል። Okay, what makes important እዚ እንታይ እዩ? ከም ዘለዎ ናይ 97 እንተጌርካዮ እሞ ብኣገባብ ኣይተሰርሐን፣ ኩሉ ሰብ ብግቡእ ኣይተሳተፎን፣ ብዙሕ ዶኩሜንት ኣይኮነን፣ ብዙሕ ህዝቢ ድዕዘምዝመሉ ኣሎ ዝበሃል ዘሎ፣ እንተ ደኣ ኣመንድ ክትገብሮ ኮንካ ኣርባዕተ ሕምሲት ናይ ሃገራዊ ባይቶ እዩ ዘድልየካ። ቀሊል ቁፅሪ ኣይኮነን። ኣርባዕተ ሕምሲት ናይ ሃገራዊ ባይቶ ማለት ክንደይ ክኾን ዘሎ ንበል፣ 500 እንድሕር ኮይኖም እቶም ኣባላት ሃገራዊ ባይቶስ 400 ሰባት የድልዩኻ ዝኾነ ነገር ኣመንድ ክትገብር ማለት እዩ። እዚ እቲ ቅዋም ብኣገባብ ተሰሪሑ ኩሉ ተሳቲፉ ኩሉ ዓጊብሉ ምስ ተገብረ ምስ ግዜ ዝመፁ ምዕባለታት ንኸተእትዎም እትደሊ ለውጢ ዳኢ ክኸውን ይኽእል እምበር ንገና ኣምፃእ ኣቢልካ ሕጅስ ጉዳይ መሬት እዚኣ እያ ክትብል እንድሕር ኮንካ እሞ እንድሕር ኣብቲ ህዝቢ ከዓ ንበል እቲ ከምኡ ድሓትት ዘሎ ህዝቢ እንድሕር ንኣብነት ውሑድ ኮይኑ ማይኖሪቲ let's say ኩናማ ብዙሕ ከምኡ ኮምፕሌን ይገብሩ እዮም። ኣምፂኻ እንድሕር ነዛ ሕቶ እዚኣ ኣብ ሃገራዊ ባይቶ ኣምፂኻያ እሞ ንዖም ጥራይ ትጠቅም እንተ ደኣ ኮይና ኣርባዕተ ሓሙሽተ ድምፂ ከይረኽቡ ይኽእሉ እዮም። That means እታ ሃገር ኣክን ናይ ዳይቨርሲቲ ናይ ማጆሪቲ ጥራይ ትኸውን ኣላ። እቶም ማጆሪቲ እዮም ድሌቶም ዝገብሩ ዘለዉ፣ ናይ ዳይቨርሲቲ ኣይትኸውንን ኣላ። ስለዚ እንተ ደኣ ናይ ዳይቨርሲቲ ከተማልእ ኮይና መጀመርያ በቲ ዝበልናዮ ነፃ ኣብ ዝኾነሉ ኢንቫይሮንመንት እቲ ቅዋም ንኩሉ ዲስካስ ጌርካ ንዳይቨርሲቲ ኣብ ግምት ዘእተወ ድራፍት ትገብሮ ማለት እዩ። ካብኡ ኩሉ ድራፍት ኮይኑ ክሰርሕ ጀሚሩ፣ ህዝቢ ዓጊብሉ፣ ንዝግበሩ ኣመንድመንትስ በዚ ጌርካ ተገበርካ ዳሕራይ ፀገም የለን ማለት እዩ። ኣብ መጀመርያ ግን ንስኻ ድሌታት ናይ ህዝብታት ዓሚፅካ ኣፍ ሓቲምካ ንእተምፅኦ ቅዋም ርኢኹም ኣለኹም ናይ ኢትዮጵያ ዓሚትካ ዓሚትካ ዓንቀፅ 39 ዘይትሰርሕ ኣርኢኩም እየ። ብዘይካ ንገለ ክፋላት ንትግራይ ተዘይኮይኑ ነተን ካልኦት ኣይተገልግልን እያ። ክልተ እንድሕር ኣሊኻ ናይ ኦሮምያ ጥራይ ነገርኩም። ኦሮምያን ዓፋርን እንድሕር ኣሊኻ ካልኦት ድሬዳዋን ሶማሌን እውን ምስ ዝተረፈ ክራኸብ ኣይክእላን እየን። ወይ ኦሮምያን ኣምሓራን እንድሕር ኣሊኻ ቤንሻንጉል ከማን ምስ በዓል ዓፋር ክትራኸብ ኣይትኽእልን እያ። So ዝሰርሕ ቅዋም ኣይኮነን ነይሩ። ዘይሰርሕ ቅዋም ስራሕካ ተባሂሉ እዩ ተገይሩ። እዚ ቅዋም እዚ እንታይ እዩ? ንዓኻ ባክኣፕ ወይ ከዓ ነቲ ናትካ ኢንተረስት ንምሕላው ተገይሩ። ሕጂ ኣብዚ ናህና እውን ከምኡ ይኸውን ስለ ዘሎ እዚ ንግዜ ን20 ዓመት ንገለልና ንገብሮ ነገራት ንግደፎ። ተመሊስካ ናብ ግጭት መሊስካ ነቲ ስራሕካ ተፍርሶ። ቱዲጅት ንዓቢ ነርና፣ ክንደይ ነገራት ዝዝረብ ነይሩ። ሕጂ ከባቢ 27 30 ቢልዮን ዶላር እዚ in terms of ገንዘብን ንብረትን እዩ። እቲ ኣብ ህዝቢ እቲ ማሕበራዊ ዘሎ ሽግራት፣ እቲ ሞይቱን ሰንኪሉን ተመዛቢሉን ዘሎ ሰብ መቁፀር ብሉ ልዕሊ ሚልዮን ተመዛበለ ኣሎ ብሉ ኣለዉ። ልዕሊ ከባቢ ሚልዮን ተቐቲሉ ብሉ ኣለዉ። ናብዚ ተመሊስካ ሕጂ መሊሽካ ናብ ኔጎሽዬሽን ምምላስ ብጣዕሚ ፅብቕቲ ትምህርቲ እያ እዛ ናይ ኢትዮጵያ እሞ ከምኣ እንተገይርና ክሓይሽ። ካልእ እውን መዓት ኣብነታት እዩ ዘሎ። ሰብ ጥቓና ስለ ዘሎ ኢና እምበር ሳውት ሱዳን ረኣይዎም ክሳብ ሕጂ ዋግኡ ኣለዉ። ኣብ ሱዳን ዘሎ ኩነታት ከምዚ ትርእይዎ እዩ። እቲ ከባቢና ብምሉኡ ብኣገባብ ኣይስራሕን ስለ ዘሎ፣ ዲክታተርስ መፅኦም ድሌቶም ገብርዎ ስለ ዘሎ ወይ ሓደ ብወታደራዊ ዓወት መፂኡ ነቲ ቅዋም ድራፍት ገብሮ ነቲ ናቱ ኢንተረስቱ ጥራይ ኣብኡ የዕብልሎ እሞ ድሕሪ እቲ ካልእ መዓልቲ ሓሊ ይመፀካ። ንኦሮሞስ ሓንቲ ነገር ኣይገብሩን እዮም ኢሎም ከም ሰብ ከማን ይርእይዎም ኣይነበሩን፣ ትፈልጡ እዮም። ግን ኦሮሞ እዮም መፂኦም ገምጢሎሞም ዘለዉ። ነዊሕ ዓመት ወላ ወሰደሎም ስም መፂኦም። ስለዚ እናተቀያየርካ ኢኻ ትኸይድ። ሕጂ ኣምሓራ መፅእ፣ ዳሕራይ ትግራዋይ መፅእ፣ ዳሕራይ ኦሮሞ፣ ከምኡ ክኸውን የብሉን። እንታይ ክኸውን ዘሎ ብግቡእ ትሰርሖ እሞ ካብኡ እቲ ምቅያር ናይ ሰባት እውን ብውግእ ኣይከውንን ማለት እዩ። እቲ ምቅያር ናይ ሰባት እቲ ኣብቲ መሪሕነት ማለት እዩ ብሰላማዊ መንገዲ ይኸውን። ኣብ ብዙሓት ሃገራት ኣብነታት ኣለዉ። I remember ኣብ ናይ ሴራሊዮን ገለ ዝሪኦ ዝነበርኩስ ንሓንሳብ ማይኖሪቲ እውን ይመርሕ ብኣገባብ ስለ ዝኾነ። ኣሕመድ ተጃን ካባህ ዝበሃል መራሒ ነይርዎም፣ ትፈልጥዎ ትኾኑ ኢኹም። In terms of ethnicity እንድሕር ሪኢኹሞ ከይግፋሕና ከለና ክነብላ 8% ማዲንጎ ዝበሃሉ ወይ ማዲንካ ዝበሃሉ ብሄረሰብ እዩ ዝውለድ ነይሩ። እሱ ግን ነተን ነበራ ፓርትታት ኮሊሽን ክመርሕ ይኽእል እዩ ተባሂሉ ኣብ UN ዲብ ገለ ምሰርሕ ስለ ዝነበረ ተመክሮ ስለ ዝነበረ መሪፆሞ ክልተ ግዜ ተመሪፁ ክልተ ግዜ መሪሑ ነይሩ። ዳሕራይ ኣብቲ ካልእ ምርጫ መልሹ ካልእ መፂ ካብቶም ማጆሪቲ በቲ ኤትኒክ መፂ ማለት። ስለዚ ብከምዚ ዓይነት ኣገባብ ተገበርናዮ እዩ ዝሓይሽ እምበር ድሕር ብጎነፅ ነዚ ሰራሕካዮ እንዳዓነኻ ንሰራሕካዮ እንዳዓነኻ እቲ ህዝቢ ይፀንት እዩ ዘሎ። ረኣይዎ ህዝቢ ኤርትራ ረኣይዎ። ሕጂ ንኣብነት መጀመርያ ምስ ኢትዮጵያ ኣብ ዝግበር ነበረ ውግእ ክንደይ ተሰዲዱ ክንደይ ጠፊኡ። ሕጂ ከዓ ብሰንኪ ዝነበረ ናይ ዶብ ኩነታት ናይ ኤርትራን ኢትዮጵያን ክሳብ ሕጂ ዘይተፈትሐ ማለት እዩ ኣፌክት ዝገብረና that's why ንዛረበሉ ዘለና ከዓ ክንደይ ፋሕ ኢሉ ኣሎ ከዓ ሕጂ ረኣዩ ክምለስ ድዩ ኣይምለስን ኣይንፈልጥና። ስለዚ ብሕጂ እውን ወላ ነዚ መንግስቲ እንድሕር ክቕየር ኮይኑ ጥዑይ ዝኾነ ቅዋም ሒዝና እንተዘይኣቲና ንኩሉ ሰብ ኣብ ግምት ዘእተወ ናይ ኩሉ ሰብ ኢንተረስት ዝሓለወ ሒዝና እንተዘይኣቲና ንቁሩብ ዓመታት ፀኒሕና 20 30 ፅናሕ ድሕሪ 20 30 ንብምሉእ that means ንወለዶታት ይሰርሕ ኣለኻ። ነታ ናይ ነብስኻ ንሕጂ ከመይ ጌርካ ኣብታ ስልጣን መፂኻ ድሌትካ ትገብር ጥራይ ኢኻ ትሰርሕ ዘለኻ እሞ ነዛ ናይ ሎማዓንቲ I think እዚኣ ክንውዳእ ኢና። እሳ እታ ናይ መጨረሻ ነይራ። That's it። እዚ ካልእ ክስታይ እቲ ጃስት እቲ ቃላታት ገለመለ ትርጉሙ ገለመለ እዩ። በዓል ኢምፒች በዓል ገለመለ በዓል ገለ ብዙሕ ኣገዳሲ ኮይኑ ኣይስምዓንን። ስለዚ በዚኣ ክንውዳእ ኢና ማለት እዩ ናይ ሎማዓንቲ። ኣለኻ ዶ ዶክተር ኢብራሂም? እዋ፣ ኣለኹ። የቐንየለይ ካልድ። ፕሮግራምና ሎማዓንቲ ኣብዚኣ ወዲእና ኣለና። የቐንየለይ ካልድ፣ የቐንየለይ ንኩሎም ሰማዕትና። ከምታ ዝበልኩኹም ወይ ተኸታተልትና ኣብዚ ዝመፅእ ዘሎ ሰሙን ወይ ኣብ ዝመፅእ ዘሎ ክልተ ሰሙን ናይዘን ቅዋም 70 ዓንቀፃት ካብኣተን ኣገደስቲ ዝበሃላ ምዚ ዘሎ ህልዊ ኩነታት ናትና ኣተሓሒዝና ከነምፅአን ኢና። ንዕኡ ንምድጋም ደይኮነሲ ኣገዳስነት ካብተን 70 ዓንቀፃት ናይ ቅዋምና እዚአን እንተ ደኣ ተተግቢረን እንታይ ንጥቀም፣ እንተዘይተተግቢረን ከ እንታይ ንጉዳእ ዝብል ምስዚ ሕጂ ኣብ ጎረባብትና ንሪኦ ዘለናን ኣብ ሃገርና ንሪኦ ዘለናን ምስኡ እናናፃፀርና ከነቕርበን ከም መዛዘሚ ክንፍትን ኢና። ክልተ ጋይሽ ክንመፃኩም ኢና ማለት እዩ። ክሳብ ሽዕኡ የቐኒየለይ ካልድ ብትሕቲ መጋረጃ ኮይኑ ዓብዲ ሰላም ኣብ ቴክኒክ ሕግዘና ዝወዓለ የቐኒየለይ። ንኩሎም ዝተኸታተልኩምና ድማ የቐኒየለይ። Thank you ካልድ። Okay, you're most welcome. ሓራይ እሞ ናይ ሎማዓንቲ መደብና ኣብዛ ዓፂና ኣለና። ያ ዓወት ንህዝቢ ኤርትራ። Thank you.